ነመስግነካ ኣለና። ሎማዓንቲ ድማ ጎይታናን ኣምላኽናን ንስኻ ዓቢ ኢኻ እሞ ጎይታ ነመስግነካ ኣለና። ብረድኤትካ ኢና ደው ኢልና ዘለና እሞ ጎይታየ ተመስገን ንብል ኣለና። ጎይታናን ኣምላኽናን ከማኻ ዝበለ ኣምላኽ የለን እሞ ኣቦ ተመስገን። ሕጂ እውን ሓድሽ ነገር ስለ ዘለካ ኣብ ህይወትና ነመስግነካ ኣለና። ኣምላኽና ንስኻ ጻድቕ ኢኻ እሞ ተመስገን ንብለካ ኣለና። እንሆ ወኣምላኸይ ንስጉምትትና ኣቃላጢፍካ፣ እንሆ ኣቦየ ኣብ ቤትካ ዘምጻእኻና ንስኻ ኢኻ እሞ ንባርኸካ ኣለና። ብሓቂ ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ከም ዝበለ ዳዊት ጎይታ፣ ሎሚ ድማ ናብ ቤትካ ክንመጽእ ተሓጒስና መጺና ኣለና እሞ ንባርኸካ ኣለና። ኣብ ዘመን ህይወትና ኩሉ ሰናይ ምግባር ልማድካ ዝኾነ ኣምላኽ ነመስግነካ ኣለና። ኣቦ ተመስገን። ሕጂ እውን ሓድሽ ነገር ኣለካ ኣብ ህይወትና። ሎሚ እውን ጽቡቕ ነገር ኣለካ ኣብ ህይወትና። ከማኻ ዝኣመሰለ የለን ጎይታ ንብል ኣለና እሞ ተመስገን። ብሓቂ እግዚኣብሔር ሰናይ ምዃኑ ጥዒምኩም እንተኾንኩምሲ ከም ዝብል ቃል ኣምላኽ ኣሕዋተይ፣ ኣብ ኩሉ ግዜ ሰናይ እዩ እግዚኣብሔር። ኣብ ኩሉ ግዜ ጽቡቕ ዝገብር እዩ እግዚኣብሔር። ሃሌሉያ። ንሱ ንኣእጋርና ዘየሰናኽለን ኣብቲ በሪኽ ቦታ ኸኣ ዘቑመና ንሱ በይኑ እዩ። ኣምላኽ ይመስገን። ኣብ ዘለናዮ ኩሉ ሎማዓንቲ ድማ እስከ እግዚኣብሔር ክትንክፈና እናሓሰብና፣ ጎይታ ክዛረበና እናሓሰብና ኣሕዋተይ፣ በብዘለናዮ ኩላትና ናብኡ ክንቀርብ ኣምላኽ ይመስገን። ናብ ዝፋን ጸግኡ ክንቀርብ ኣምላኽ ይመስገን። ሃሌሉያ። ባህ እንዳበለና ናብ ዝፋን ጸግኡ ክንቀርብ ኢና ሎማዓንቲ። ጎይታ ንባርኸካ ኣለና ሎማዓንቲ። ሓድሽ ነገር ኣለካ ሎማዓንቲ። ሎሚ ንህዝብኻ ጽቡቕ ነገር ኣለካ ጎይታየ። ንቅዱሳንካ ዝሓሰብካሉ ነገር ኣለካ ሎማዓንቲ። ሃሌሉያ። ኢዮብሲ ኣብ 42 ከምዚ ኢሉ፣ ኢዮብ ከኣ ንእግዚኣብሔር ከምዚ ኢሉ መለሰሉ ይብለና። ሃሌሉያ። ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየለ ኢሉ። ኣምላኽ ይመስገን። ሃሌሉያ። እንሆ ንምኽርኻ ብዘይፍላጥ ዘጸልምቶ መን እዩ ኢሉ። ኣምላኽ ይመስገን። ንእግዚኣብሔር ክሓቶ ከሎ፣ ሃሌሉያ። ምኽሪ እግዚኣብሔር ቆሙ ዝነብር ኣሕዋተይ፣ ምኽሪ እግዚኣብሔር ጸኒዑ ዝነብር። ሎሚ ድማ ኩሉ ዘጨንቕ ዘበለ ክንገንሖ ኢና በኢየሱስ ክርስቶስ ስም። ኩሉ ክፉእ ዘበለ፣ ኩሉ ሕማም ዘበለ ንገንሖ ኣለና ሎማዓንቲ በኢየሱስ ስም። ንዓለም ዘጨነቓ ብጌታ በኢየሱስ ስም ንገንሖ ኣለና። እንሆ ንስኻ ኩሉ ከም እትኽእል፣ ነቲ ዝመደብካዮ ኸኣ ዝኽልክለካ ከም ዘየለ ንፈልጥ ኣለና እግዚኣብሔር። ንዓኻ ዝኽልክለካ ነገር የለን ጎይታ። ንስኻ ምስ በልካ ይኸውን። ንስኻ እንተ ኢልካ ይኽፈት ጎይታየ። ንስኻ እንተ ኢልካ ኸኣኒ ይዕጾ። እንሆ ወኣምላኸይ ማዕጾ ኣስራዚ ሓሸምሸም ተብሎ ንስኻ ኢኻ ንብል ኣለና ሎማዓንቲ። ብኹሉ ተኣምራትካ ኩሉ ኸኣሊ ኢኻ የሱሰይ። ተባረኽ ንብል ኣለና ሎማዓንቲ። ሃሌሉያ። ባህ እንዳበለና ኸኣ ኣምላኽ ይመስገን ከነምልኾ ኢና ነዚ ዓቢ ኣምላኽና። ሎሚ ኸኣ ሓድሽ ነገር ኣለዎ ኣብ ህይወትና። እናሓሰብና ከነምልኾ ኢና። ክብሪ ንስሙ ይኹን። ሃሌሉያ፣ ሃሌሉያ፣ ሃሌሉያ። የሱስ ተመስገን። ሃሌሉያ። ኣቦ ነመስግነካ ኣለና። ሃሌሉያ። ናይ ተኣምራት ኣምላኽ ክንብሎ ኢና። ኣይጎደልኩን ካብ ሰናይ ክንብሎ ኢና። ሃሌሉያ። ባህ ኢሉና እንዳምለኽና ኣሕዋተይ፣ ብንሓልፎ ዘበለ ኩሉ ናይ ተኣምራት ኣምላኽ እዩ። ሃሌሉያ። ሃሌሉያ። እግዚኣብሔር ንዓይ ብተኣምር እተንብር፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ኣይጎደልኩን ካብቲ ሰናይ፣ ኢድካ ኣላ ኩሉ ግዜ ምሳይ፣ ዝጎደለኒ እንዳመላእካ ብተኣምር ተንብር። ኣምላኽ እግዚኣብሔር፣ ንዓይ ብትኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ኣብ ግዜ ውግእ ውሽጠይ ሰላምካ፣ ብግዜ ጥሜት እናጽገብካ፣ ማዕጾ ኣስራዚ ሰባቢርካ፣ ሓንጊርካኒ ተሕልፈኒ ኣሎኻ፣ ንዝመጽእ እውን ትውክልተይ ኣባኻ። ናይ ተኣምራት ኣምላኽ እግዚኣብሔር፣ ንዓይ ብትኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። እግዚኣብሔር ካብ ዝፈልጦ ኣይረኸብኩሉን ክፉእ ከቶ፣ ኣብ ቅዱስ ከረኑ ኣብ ማእከል ህዝቡ ተኣምራት ገይሩ ቆምኒ እዩ፣ ብተኣምር ገይሩ ቆምኒ እዩ። ናይ ተኣምራት ኣምላኽ እግዚኣብሔር፣ ንዓይ ብትኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። እግዚኣብሔር ንዓይ ብትኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ኣይጎደልኩን ካብቲ ሰናይ፣ ኢድካ ኣላ ኩል ግዜ ምሳይ፣ ዝጎደለኒ እናመላእካ ብተኣምር ተንብረኒ ኣሎኻ፣ ምስክርካ ጌርካኒ ኣሎኻ። ናይ ተኣምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ግዜ ጥሜት እናጽገብካ፣ ማዕጾ ኣስራዚ ሰባቢርካ፣ ሓንጊርካኒ ተሕልፈኒ ኣሎኻ፣ ንዝመጽእ እውን ትውክልተይ ኣባኻ። ናይ ተኣምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። እግዚኣብሔር ንዓይ ብትኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ይመስገን፣ ስምካ ይመስገን። ንእግዚኣብሔር ካብ ዝፈልጦ ኣይረኸብኩሉን ክፉእ ከቶ። ኣብ ቅዱስ ከረኑ ኣብ ማእከል ህዝቡ ተኣምራት ገይሩ እምንዩ፣ ብተኣምር ገይሩ እምንዩ። ናይ ተኣምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ሰናይ፣ ሰናይ ይኸውን፣ ሰናይ ብባህሪኻ፣ ሰናይ ኢኻ፣ ሰናይ ድማ ትገብር ኣለኻ። ሰናይ ይኸውን፣ ሰናይ፣ ሰናይ ይኸውን፣ ሰናይ ብባህሪኻ፣ ሰናይ ኢኻ፣ ሰናይ ድማ ትገብር ኣለኻ። ኣጉባዝ ዘይደኽሙ ይሕለሉ፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንዓኻ ዝጽበዩኻ ሓይሎም እናበርትዐ ክደምቁ እዮም ገና። ሰናይ ይኸውን፣ ሰናይ፣ ሰናይ ይኸውን፣ ሰናይ ብባህሪኻ፣ ሰናይ ኢኻ፣ ሰናይ ድማ ትገብር ኣለኻ። ይኸውን፣ ሰናይ፣ ሰናይ ይኸውን፣ ሰናይ ብባህሪኻ፣ ሰናይ ኢኻ፣ ሰናይ ድማ ትገብር ኣለኻ። ይሕለሉ፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንዓኻ ዝጽበዩኻ ሓይሎም እናበርትዐ ክደምቁ እዮም ገና። ይኸውን፣ ሰናይ፣ ሰናይ ይኸውን፣ ሰናይ ብባህሪኻ፣ ሰናይ ኢኻ፣ ሰናይ ድማ ትገብር ኣለኻ። ሰናይ፣ ሰናይ ይኸውን፣ ሰናይ ብባህሪኻ፣ ሰናይ ኢኻ፣ ሰናይ ድማ ትገብር ኣለኻ። ክባርኾ ኣነስ ኩሉ ግዜ የሱሰይ፣ እንተ ዘመርኩልካዩ ዝዓርፍ ውሽጠይ ንስምካ። ክባርኾ ኣነስ ኩሉ ግዜ የሱሰይ፣ እንተ ዘመርኩልካዩ ዝዓርፍ ውሽጠይ ንስምካ። ክባርኾ ኣነስ ኩሉ ግዜ የሱሰይ፣ እንተ ዘመርኩልካዩ ዝዓርፍ ውሽጠይ። ከምዚ ናትካ ገይሩ ዝሓሊ ኣይረኤኹን፣ ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን፣ ኣነስ ኣይረኤኹን። ከምዚ ናትካ ገይሩ ዝሓሊ ኣይረኤኹን። ክባርኾይ ኣነስ ኩሉ ግዜ የሱሰይ። እንተ ዘመርኩልካዩ ዝዓግብ ውሽጠይ ንስምካ ክባርኾይ ኣነስ ኩሉ ግዜ የሱሰይ። እንተ ዘመርኩልካዩ ዝዓግብ ውሽጠይ ከምዚ ናትካ ገይሩ ዝሓሊ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን ኣነስ ኣይረኤኹን። ገይሩ ዝሓሊ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን ኣነስ ኣይረኤኹን። ምሳኻ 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 ምንባር ይሕሸኒ ጎይታዬ ኣብ ቤትካ ስለዎ ህይወት ኣለዎ በረኸት ኣለዎ ምጽንናዕ ኣለዎ። ምሳኻ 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 ምንባር ይሕሸኒ ጎይታዬ ኣብ ቤትካ ስለዎ ህይወት ኣለዎ በረኸት ኣለዎ ምጽንናዕ ኣለዎ። ምሳኻ ምሳኻ ምንባር ይሕሸኒ ጎይታዬ ኣብ ቤትካ ፈውሲ ኣለዎ ህይወት ኣለዎ በረኸት ኣለዎ ምጽንናዕ ኣለዎ። ክባርኾይ ኣነስ ኩሉ ግዜ የሱሰይ እንተ ዘመርኩልካዩ ዝዓግብ ውሽጠይ ንስምካ ክባርኾይ ኣነስ ኩሉ ግዜ የሱሰይ እንተ ዘመርኩልካዩ ዝዓግብ ውሽጠይ ንስምካ ክባርኾይ ኣነስ ኩሉ ግዜ የሱሰይ እንተ ዘመርኩልካዩ ዝዓግብ ውሽጠይ ንስምካ ክባርኾይ ኣነስ ኩሉ ግዜ የሱሰይ እንተ ዘመርኩልካዩ ዝዓግብ ውሽጠይ ገይሩ ዝሓሊ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝሓሊ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን ኣነስ ኣይረኤኹን። ገይሩ ዝሓሊ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን ኣነስ ኣይረኤኹን። ሰናይ ሰናይ ኻወ ሰናይ ብባህሪኻ ሰናይኻ ሰናይ ድማ ትገብር ኣለኻ። ሰናይኻ ወ ሰናይ ሰናይኻ ወ ሰናይ ብባህሪኻ ሰናይኻ ሰናይ ድማ ትገብር ኣለኻ። ሰናይኻ ወ ሰናይ ሰናይኻ ወ ሰናይ ብባህሪኻ ሰናይኻ ሰናይ ድማ ትገብር ኣለኻ። ኣጉባዝ ይደኽሙ ይሕለሉ ኣባጽሕ እውን ሰንከልከል ኢሎም ይወድቁ። እቶም ንዓኻ ዝጽበዩኻ ሓይሎም እናበርትዐ ክደምቁ እዮም ገና። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። ሰናይ ኢኻ እወ ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። ሰናይ፣ ሰናይ ኢኻ እወ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። ክብሪ ንዓኻ፣ ሞገስ ንዓኻ፣ ስብሓት ንዓኻ፣ ስግደት ንዓኻ ይግባእ። ክብሪ ንዓኻ፣ ሞገስ ንዓኻ፣ ስብሓት ንዓኻ፣ ዕቤት ንዓኻ ይግባኣካዩ፣ ይግባኣካ፣ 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 ይግባኣካ፣ ይግባኣካዩ፣ ይግባኣካ፣ ይግባኣካ፣ ይግባኣካዩ፣ ይግባኣካ። እግዚኣብሔር ንዓይ ብተኣምር እተንብር፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ካብቲ ሰናይ ኢድካ ኣላ ኩልግዜ ምሳይ፣ ዝጎደለኒ እናመላእካ ብተኣምር ተንብረኒ ኣለኻ፣ ምስክርካ ጌርካኒ ኣለኻ። ኣምላኽ እግዚኣብሔር ንዓይ ብተኣምር እተንብር፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ስምካ ይባረክ፣ ስምካ ይባረክ፣ ስምካ ይባረክ። ስምካ ይመስገን፣ ስምካ ይመስገን፣ ስምካ ይመስገን። ስምካ ይባረክ፣ ስምካ ይባረክ፣ ስምካ ይባረክ። ክባርኾ ኣነስ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ ውሽጠይ፣ ንስምካ ክባርኾ ኣነስ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ። ይዓርግ ውሽጠይ። ንስምካ ክባርኾ ኣነስ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ ውሽጠይ። ንስምካ ክባርኾ ኣነስ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ ውሽጠይ። ናትካ ገይሩ ዝሓሊ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝሓሊ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን ኣነስ ኣይረኤኹን። ናተይ ዝተገብረሉ ሰናይ መን እሞ ኣሎ ከምዚ ናተይ ዝተገብረሉ ሰናይ? መን እሞ ኣሎ ከምዚ ናተይ ዝተገብረሉ ሰናይ? መን እሞ ኣሎ ከምዚ ናተይ ዝተገብረሉ ሰናይ? እግዚኣብሔርሲ ዓቢ ነገር ገይሩለዩ። እግዚኣብሔርሲ ሰናይ ነገር ገይሩለዩ። እግዚኣብሔርሲ ዓቢ ነገር ገይሩለዩ። እግዚኣብሔርሲ ሰናይ ነገር ገይሩለዩ። ከምዚ ናተይ ዝተገብረሉ ሰናይ መን እሞ ኣሎ? ከምዚ ናተይ ዝተገብረሉ ሰናይ መን እሞ ኣሎ? ከምዚ ናተይ ዝተገብረሉ ሰናይ መን እሞ ኣሎ? ከምዚ ናተይ ዝተገብረሉ ሰናይ ከምዚ ናተይ ዝተገብረሉ ሰናይ መን እሞ ኣሎ? ከምዚ ናተይ ዝተገብረሉ ሰናይ። እግዚኣብሔርሲ ዓቢ ነገር ገይሩለዩ። እግዚኣብሔርሲ ሰናይ ነገር ገይሩለዩ። እግዚኣብሔርሲ ዓቢ ነገር ገይሩለዩ። እግዚኣብሔርሲ ሰናይ ነገር ገይሩለዩ። ዓቢ ነገር ገይሩለዩ። እግዚኣብሔርሲ ሰናይ ነገር ገይሩለዩ። ኣምላኽ ይባርኽኩም፣ ተባረኹ። ጎይታ የሱስ ብርኽ የብልኩም። ብመንፈሱን ክንገብር እግዚኣብሔር ግዜ ሂብና ዕድል ዝረኸብና ሰባት ኢና እሞ ክብሪ ንእግዚኣብሔር ኣምላኽ ይኹኖ። ሃሌሉያ። ስም እግዚኣብሔር ኣምላኽ ይባረኽ። እግዚኣብሔር ሰናይ እዩ። ብሓቂ ከምቲ መዘምራን ክመርሑና ዝጸንሑ ኣብቲ ኣምልኾ እግዚኣብሔር ኩሉ ግዜ ሰናይ እዩ። ሃሌሉያ። ስም እግዚኣብሔር ኣምላኽ ጎይታ ሰራዊት ይባረኽ። ሃሌሉያ። እግዚኣብሔር ሰናይ ኢኻ፣ ሰናይ ድማ ትገብር ኣለኻ ኢሎም ካብ ቃል ኣምላኽ ብምጥቃስ ብመዛሙር ገይሮም ከምልኹን ክሰብኩናን ጸኒሖም። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ካብ መጽሓፍ ቅዱስ፣ ሃሌሉያ፣ ከንብብ እየ ካብ ቀዳማይ መልእኽቲ ዮሃንስ እሞ ድሕሪኡ ክንጽሊ ኢና። ሃሌሉያ። ቀዳማይ መልእኽቲ ዮሃንስ ካብ ምዕራፍ 1 ካብ ቁጽሪ 1 ጀሚርና ከነንብብ ኢና ቅዱሳን። ሃሌሉያ። ስም እግዚኣብሔር ኣምላኽና ይባረኽ። ሃሌሉያ። ቀዳማይ መልእኽቲ ዮሃንስ ቀዳማይ ምዕራፍ ቁጽሪ 1 እንድሕር ኣውጺኹም ኣለኹም ኮንኩም። ሃሌሉያ። ንእግዚኣብሔር ኣምላኽ ኣሕዋተይ ብምስማዕ ቃሉ ከነምልኾ ልብና፣ ሓሳብና፣ ኣእምሮና ኩለንትናና ነዳሉ ኣሕዋተይ። እግዚኣብሔር ኣምላኽ ኣብ ቃሉ ከም ዝምህረና ብምሉእ ልብኻ፣ ብምሉእ ነፍስኻ፣ ብምሉእ ሓሳብካ፣ ብዘሎ ሓይልኻ ፍተዎ ይብል እሞ፣ ሓሳብ እግዚኣብሔር፣ ምኽሪ እግዚኣብሔር ካብ ቃሉ እዩ ዘሎ። ስለዚ ቃሉ ንምስማዕ፣ ካብ ቃሉ ክንመሃር፣ ካብ እግዚኣብሔር ክንመሃር፣ ነገርናን ጉዳይናን ክጽብቐልና ምእንታን ከኣ፣ ኣሕዋተይ፣ ልብና ነዳሉ። ወደየ ልብኻ ሃበኒ ስለ ዝብል ቃል እግዚኣብሔር። ሃሌሉያ። ብምስማዕ እግዚኣብሔር ይምለኽ እዩ። ብምርኣይ እግዚኣብሔር ይምለኽ እዩ። ሰናይ ብምርኣይን ሰናይ ብምስማዕን፣ ሰናይ ዘበለ ኩሉ ከምቲ ቃል እግዚኣብሔር ዝብለና ኸኣ ካብ እግዚኣብሔር ጥራሕ እዩ። ስለዚ ኢና ቃል እግዚኣብሔር ከነንብብ ግዲ ዝብለና። ስለዚ ቅድሚ ናብ ጸሎት ምእታውና ካብ መልእኽቲ ዮሃንስ ቀዳማይ ምዕራፍ ቁጽሪ 1 ጀሚረ ከንብብ እየ። ሃሌሉያ። ኩላትና እውን ነንብብ፣ ንከታተሎ። ናቱ ትምህርትና ካብኡ ወጻኢ ኣይክኸውን እዩ። ስም እግዚኣብሔር ኣምላኽ ጎይታ ሰራዊት ይባረኽ። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ በዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንዓና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክትህልወኩም ኢልና እቲ ዝረአናዮን ዝሰማዕናዮን ንዓኻትኩም ንነግረኩም ኣሎና። ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና ይብል ቃል እግዚኣብሔር። ይባረኽ። ሃሌሉያ። እግዚኣብሔር ቃሉ ክኸፍተልና፣ ምግላጽ ቃልካ የብርህ፣ ንትሑታት ከኣ ኣእምሮ ይህብ እዩ ይብል እሞ፣ ልብና ኣትሒትና ንእግዚኣብሔር ኣምላኽና ቃሉ ከገልጸልና፣ ቃሉ ከብርሃልና፣ ቃሉ ብልብና ከጽንዓልና ንለምኖ። ለምን ክወሃበካ እዩ፣ ድለ ክትረክብ ኢኻ፣ ኳሕኳሕ ኣብል ማዕጾ ክኽፈተልካ ይብል ቃል እግዚኣብሔር ኣምላኽ እሞ፣ ሓቂ እዩ ቃል እሞ፣ እግዚኣብሔር ብቃልካ ጌርካ ክትቅድሰና ንጽሊ ኣለና። ቃልካ ሓቂ እዩ፣ ብቃልካ ቀድሶም ኢሉ ጎይታ የሱስ ክርስቶስ። ካብ ቃልካ ወጻኢ ካልእ ነገር የለን እሞ፣ ብቃልካ ጌርካ ኣእምሮናን ሓሳብናን ልብናን ኩለንትናናን ክትባረኽ ብሽም የሱስ ንጽሊ ኣለና። ቃልካ ንእግርና መብራህቲ፣ ንመገድና ኸኣ ብርሃን እዩ እሞ፣ ከምቲ ቃልካ ዝብሎ፣ ብሽም የሱስ ክርስቶስ ቃልካ ኣብርሃልና እግዚኣብሔር ኣቦ። ማኣዲ ቃልካ እግዚኣብሔር ክፈተልና። ንስኻ እንተዘይከፊትካ ብመንፈስካ፣ ንቃልካ ክርድኦ ዝኽእል፣ ከስተውዕሎ ዝኽእል፣ ክዓቕሮ ዝኽእል የለን እሞ፣ እቲ ንህይወት ዝኸውን ቃልካ፣ መንፈስ ዘለዎ ቃልካ ክትገልጸልና ብሽም የሱስ ክርስቶስ ናብ ቅድሜኻ ንቐርብ ኣለና። በቲ ተፍቅሮ ወድኻ የሱስ ክርስቶስ ከኣ ንልምን ኣለና። እግዚኣብሔር ኣቦ፣ ጸሎትና ንምስማዕ የእዛንካ ናባና እየን እሞ ተመስገን። ጸሎት ቅዱሳንካ ንምስማዕ ጽን እትብል ኣምላኽ ኢኻ እሞ ተመስገን። ክብሪ ኩሉ ነቲ ዓቢ ስምካ ይኹን እግዚኣብሔር ኣቦ። ብነገር ኩሉ ተባረኽ። ብሽም ኢየሱስ ክርስቶስ ስም ኣሜን። ሃሌሉያ። እግዚኣብሔር ይባረኽ። መዘምራን ከምልኹ ከለዉ ደስ ዘብል ሓሳብ ምስቲ እግዚኣብሔር ካብ ቃሉ ኣብ ልበይ ዘሕደሮ ነገር ዝመሳሰል ዝተሓሓዘ ሓደ እውን ክብሎ ዝደፍር ነገር ኮይኑ ረኺበዮ። ክብሪ ንኣምላኽ ይኹን። እግዚኣብሔር ሰናይ ኢኻ፣ ሰናይ ድማ ትገብር ኣለኻ ኢሎም። ንምንታይ? እንታይ ገይሩ እንድሕር ኢልና፣ እግዚኣብሔር ናብ ሕብረቱ ምሳኻ ምንባር ይሕሸኒ ኢሎም። ዋይ ህይወት ኣሎ፣ ኣብ እግዚኣብሔር ህይወት ኣሎ። ሃይማኖት ኣይኮነን ዘሎ፣ ህይወት ምስ ተረፉ እዩ ዘሎ። ስለዚ ሓቆም እዮም ምሳኻ ምንባር ይሕሸኒ ኢሎም ካብ ቃል ኣምላኽ ኮት ገይሮም ክምህሩና ጸኒሖም። ኣብቲ ዘንበብክዎ ትሕዝቶ ኸዓ እሱ እዩ። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ኣዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሶ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንዓና ኸዓ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣለና ኢሎም። እቲ ምኽንያቱ እዚ እዩ። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ኢና። እዚ ኩሉ ዝንገር ዘሎ ብዛዕባ እታ ቃል ህይወት ኣብ እግዚኣብሔር ዝነበረስ እንታይ እዩ እቲ ምኽንያቱ እንድሕር ኢልና፣ ንስኻትኩም ምሳና ሕብረት ክህልወኩም ኢሎም። ዮሃንስ ንሃዋርያት ሪፕሬዘንት ብምግባር፣ ነታ ቀዳመይቲ ቤተ ክርስቲያን ሪፕሬዘንት ብምግባር፣ ብምውካል፣ ምስኦም ንሕና ኩሎም እቶም ብክርስቶስ ዝኣምኑ ዘበሉ ኩሎም ምስኣቶም፣ ምስቶም ናይ እምነት ኣቦታት ሕብረት ምእንታን ክህሉ ኢሎም ኣቐዲሞም ዝተዛረብዎ እዮም። እዞም ሃዋርያት፣ እዚኦም ቅዱሳን ናይ ኣምላኽ ሰባት ግን ሕብረቶም ምስ መን እዩ እንድሕር ኢልና፣ ከምቲ ትሕት ኢሉ ንሪኦ፣ እቲ ዝረአናዮን ዝሰማዕናዮን ንዓኻትኩም ንነግረኩም ኣለና። ሕብረትና እውን ምስ ኣቦን ወዱ ኢየሱስ ክርስቶስን እዩ ኢሎም። እምበር ኣርእስቲ ሓሳበይ እንታይ እዩ? ሕብረት ምስ እግዚኣብሔርን ወዱ ኢየሱስ ክርስቶስን ዝብል እዩ። ሃሌሉያ። ናይ ሰብ ሕብረት፣ ናይ ሰብ ብዘይ ኣምላኽ ሕብረት ምግባር፣ ብዘይ ወዱ ኢየሱስ ክርስቶስ ሕብረት ምግባር፣ እቲ ህይወት ዝህብ ሕብረት ኣይኮነን። ስለዚኦም ንሕና ሓጎስና ምእንታን ክመልእ እዚ ንነግረኩም ኣለና ኢሎም። ስለዚ ንሕና ኸ ሕብረትና ምሳና ኢሎም፣ ምስ ላዕሊ ኢሎም፣ ምስ እግዚኣብሔር ኣቦን ምስ ወዱ ኢየሱስ ክርስቶስን ኢሎም። ብኸመይ? ብመንፈስ ቅዱስ። ድሮ ናብ ትምህርትና ኣቲና ኣለና። ኦልሬዲ ከተንብቦ ከለኻ ዘይሓሰብካዮ ሓድሽ ነገር ዝመጸልካ ኣሎ። ናይ ቃል እግዚኣብሔር ነገር ዝገርም እዩ። ብዙሕ ዓይነት ሕብረት ከም ዘሎ ንፈልጥ ኢና ኣብ ዓለም። ብዙሕ ዓይነት ሕብረት ኣሎ፣ ቁጽሪ ዘይብሉ። ናይ ክልተ ሰብ፣ ናይ ዓለም፣ ናይ ሓዳር፣ ናይ ሕብረተሰብ፣ ናይ ዓዲ፣ ናይ ኣውራጃ፣ ናይ ከባቢ። ብርእሱ እኳ እቲ ሕብረት ጽቡቕ ሕማቕ እዩ ኢልካ ክትብሎ እንተዘይኮይኑ፣ ዘይከኣል እኳ እንተኾነ፣ ውሽጡ መርሚርካ እኳ እንተ ኮነ፣ ግና እቲ ዝለዓለ ህይወት ዝህብ ሕብረት ግና ምስ እግዚኣብሔር ኣቦ ዘለና ሕብረት እዩ። ካልእ ኩሉ ከንቱ፣ ናይ ከንቱ ከንቱ እዩ። ሃሌሉያ። ቁጽሪ 5 ቀጺልና እንድሕር ኣንቢብና፣ እግዚኣብሔር ብርሃን እዩ ምዃኑ፣ ኣብኡ ኸዓ ሓንቲ እኳ ጸልማት ከም ዘየብሉ፣ እታ ካብኡ ዝሰማዕናያ ንዓኻትኩም እንነግራ ዘለና መልእኽቲ እዚኣ እያ። እምበኣር እዚ እግዚኣብሔር ኣምላኽ እንታይ ዓይነት እዩ እንድሕር ኢሎም ዲፋይን ክገብርዎ ከለዉ ወይ ክገልጽዎ ከለዉ ኸዓ እግዚኣብሔር ብርሃን እዩ ኢሎም። ፋርዘር ትሕት ኢሎም እንዳኸዱ፣ እዚ ሕብረት እዚ እንታይ ዓይነት ሕብረት እንድሕር ኢልካ፣ ናይ እግዚኣብሔር እዩ፣ እግዚኣብሔር ከዓ ህይወት እዩ፣ እቲ ህይወት ከዓ ብርሃን ሰብ እዩ። ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ ሓቂ እውን ኣይንገብር ኢና ዘለና ኢሉ። ስለዚ ዝኾነ ሰብ ምስ እግዚኣብሔር ኣምላኽ፣ ምስቶም ቅዱሳን ሃዋርያት፣ ምስ ጎይታና የሱስ ክርስቶስ ሕብረት እንድሕር ኣለዎ ኮይኑ፣ መፍለጢ ምልክት ኣለዎ። ንሱ ኸዓ እንታይ እዩ? ብርሃን። ሃሌሉያ። ስለዚ በቢ ኣርእስቲ ገይረ ዝኸፋፈልክዎ ከም ዝጥዕመኒ ኢለ ነቲ ሓሳብ ኣምላኽ ዘቕረብክዎ ነገር ኣሎ። ስለዚ መጀመርያ እንመሃራ ነገር እንታይ እዩ? መንፈስ ሕብረት እንታይ እዩ? መንፈሳዊ ሕብረትሲ እንታይ እዩ ኢልና ኦልሬዲ ኣቲናዮ ኣለና። ካብኡ ክንመሃር ኢና። ኣምላኽ ይባረኽ። እምበኣር እዚ ናይ እግዚኣብሔር ሕብረት መጀመርያ ነገሩ እንታይ? ፍጹም እዩ። ጉድለት ዝበሃል ነገር የብሉን። ፍጹም ፍቕሪ፣ ፍጹም ጽድቂ፣ ፍጹም ቅድስና፣ ፍጹም ፍርዲ፣ ፍጹም ፍትሒ፣ ፍጹም ሰላም፣ ፍጹም ህድኣትን እዩ። እዚ ሕብረት እዚ ማለት እዩ። እዚ መንፈሳዊ ኣምላኻዊ ሕብረት ንወደልና ኣብሶሊቲዝም ኣሎ ወይ ከዓ ፍጽምና ኣለዎ። ጎደሎ ዝበሃል የለን። እዚ ሕብረት መንፈሳዊ ሕብረት ምስ እግዚኣብሔር ኣቦን ምስ ወዱ ኢየሱስ ክርስቶስን ኢልና ንገልጾ ዘለና። ሓድነትና ኸ ምስ ኣቦን ወድን ምዝ ዝዓይነቱ ዓይነት ሕብረት ንክኸውን እዩ። ኣብ መልእኽቲ ዮሃንስ ምዕራፍ 17 እሞ ንርአ። ሃሌሉያ። ምስ ግዜ እኳ ንእገድ እንተኾንና ዲቴይል ጥልቕ ኢልካ ክትመሃሮ ኣገዳሲ ኮይኑ ይረኣየካ። ብሕልፊ ኣብዚ ዘመን እዚ ቁንጭል ቁንጭል ኣቢልካ ይውሰድ እሞ እቲ ሰብ ትዕግስቲ ስለ ዝስእን ዘሎ ነቲ ቃል ኣምላኽ ከንብብ ግዜ ክሕልፍ ንዘድልን ዘየድልን ነገር ይጋለጽ ኣሎ። ስለዚ ምንባብ ኣገዳሲ እዩ። ወንጌል ዮሃንስ ምዕራፍ 17 እዚ ናይ ኣምላኽ ሰብ ኣብቲ መልእኽቱ ከም ዝነገረና ኣብዚ እውን ኣብ ወንጌላቱ ይነግረና ኣሎ። ምዕራፍ 17 ቁፅሪ 20 ስለቶም ብቓሎም ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ ኢሉ ጎይታ የሱስ ክርስቶስ ዝተዛረበ ይነግረና ኣሎ። ጎይታ የሱስ ክርስቶስ ነቶም ሃዋርያት ቅድሚ ምኻዱ ጸሎት ናብ እግዚኣብሔር ኣቦ ከቕርበሎም ከሎ ንርኢ ኣለና ማለት እዩ። ስለታ ቀዳመይቲ ቤተ ክርስቲያን ግና ኸ እንታይ ይብል ኣሎ? ስለዚኣቶም ጥራይ ዘይኮኑሲ ስለቶም ብሕጂ ዝኣምኑ ከይተረፉ እዩ ዝጽሊ ዘሎ። ስለዚ ኣብ ሓሳብ ኣምላኽ ንሕና እውን ነርና ኢና ማለት እዩ። ናብቲ ሕብረቱ ንኽንኣቱሲ ፍቓድ ኣምላኽ እዩ ነይሩ ማለት እዩ። ክብሪ ንኣምላኽ ይኹን ኣሕዋተይ። ካብዚ ዝዓቢ ድሐጉስ ነገር ክህሉ ኣይክእልን እዩ። ስለዚ እንታይ ኢሉ ቀጺሉ? 21 ዓለም ንስኻ ከም ዝለኣኸትኒ ምእንቲ ክትኣምንሲ ወ ኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ። ሓድነት ዶ ትርእይዎ ኣለኹም? ከምቲ ንስኻ ኣባይ ዘለኻ ንሳቶም ድማ ኣባና ክኾኑ። ሃሌሉያ። ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ። ብኣንድነት ፍጹማት ክኾኑ ፍጽምና ይዛረብ ኣሎ ማለት እዩ። ብኣንድነት ፍጹማት ክኾኑ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንዓኣቶም እውን ከም ዘፍቀርካዮም ምእንቲ ክትፈልጥ ሲ ዓለም ትፍለጥ እዩ ዝብል ዘሎ። ከምቲ ንስኻ እግዚኣብሔር ኣቦ ንዓይ ዘፍቀርካኒ ምሳይ ዘለኻ ብፍጽምናኻ ብሓድነትካ ዘለኻ ዓለም እውን ትፍለጥ ይብል ኣሎ። ከምኡ ንዓኣቶም ከም ዘፍቀርካዮም ምእንቲ ክትፈልጥ ሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ኢሉ። ሃሌሉያ። ዝገርም ሓድነት እዩ። ዝገርም ፍጽምና ዝኾነ እዩ። ዝገርም ፍቕሪ ኣምላኽ እዩ። ጎይታና የሱስ ክርስቶስ ዝጸለዮ ጸሎት ከዓ ርግጸኛ ክንከውን ንኽእል ኢና፣ ይሰምር እዩ። ሃሌሉያ። ንምንታይ? ድሮ ሰሚሩስ ብመንፈስ ቅዱስ ከማን ሕብረት ምስኡ ፈጢርና ኣለና። ክብሪ ንኣምላኽ ይኹን። ሃሌሉያ። እቲ ዕላምኡ ኦረዲ ንብሎ ኣለና። ኣብ ቁፅሪ 3ን 4ን ኣብቲ መልእኽቲ ዮሃንስ ኩሉ ግዜ ገንፂልና ንረኣዮ፣ ካብኡ ኣይንርሓቕ። ኣብኡ ስለ ዘሎ እቲ ትምህርትና እቲ ዕላምኡ ኸ እዚ እዩ። ቁፅሪ 3ን 4ን ካብ ቀዳማይ መልእኽቲ ዮሃንስ ምዕራፍ 1 ጀሚርና ዘንበብናዮ፣ ሕጂ ኣብ ቁፅሪ 3ን 4ን ንርኢ ኣለና። ሃሌሉያ። ንስኻትኩም ድማ ምሳና ሕብረት ምእንቲ ክህልወኩም እዩ ኢሉ። እቲ ሕብረት ከ እንታይ ደውፅእ? ሓጎስና ምእንቲ ክመልእ ኢሉ። ንምንታይ? ንሳቶም ስለ ዝተሓጎሱ እዩ። እቲ ዝረኸብዎ ሕብረት ምስ ጎይታና የሱስ ክርስቶስ ዘሐጉስ እንተዘይከውን ነይሩ ነዚ ነገር እዚ ኣይምነገሩናን። ሓንቲ ምኽንያት ዝነግሩና ዘለዉ እንታይ እዩ? እዚ ሕብረት እዚ ዘሐጉስ ሕብረት እዩ። ስለዚ እቲ ዕላማ ናይቲ ሕብረት እንታይ እዩ? ሓጎስን ሰላምን እዩ። ቃል እግዚኣብሔር ኣምላኽ ኣብ ካልእ ጽሑፍ ክዛረብ ከሎስ እንታይ ይብል? መንግስቲ ኣምላኽ ሲ ብመንፈስ ቅዱስ ሰላምን ዕረፍትን እምበር ናይ ብልዕን መስተን ኣይኮነትን ይብል። ስለዚ ናብዚ ዝነኣትዎ ዘለና እቲ ባህርያት ናይቲ ሕብረት ከምዚ ዘበልናዮ ፍጽምና፣ ሰላምን ፍትሕን ሓድነትን ፍቕርን ቅድስናን ጽድቅን ምዃኑ ንርኢ ኣለና። እዚ ባህ ዘብል ባህሪ እግዚኣብሔር ምስ ኣቦን ምስ ወዲ የሱስ ክርስቶስ ዘሎ ኣባና ምእንታን ክኸውን እዞም ሰባት እዚኦም ክጽሕፉልና ተገዲዶም። ጽቡቕ ቅንኢ ሓዲርዎም እዞም ቅዱሳን እዚኦም። ኣብዚ ዮሃንስ ይጽሕፍ ኣሎ ማለት እዩ። ጽቡቕ ዝኾነ ቅንኢ ሓዲርዎ። መቸም እንድሕር ኣቐድም ኣቢልካ ኣእምሮና እንዳሓሰብና ንኸይድ ኣለና ኮይና፣ ኦረዲ እቲ መልእኽትስ ይርድኣና ኣሎ። ንሕና እውን ጽቡቕ ቅንኢ ክንቀኒ ከም ዘለናስ ኣቐዲሙ ይነግረና ኣሎ። ቃል ኣምላኽሲ ክልተ ዝኣፉ ሰይፊ እዩ። በቲ ሓደ ይነግረካ፣ በቲ ሓደ ኸዓ፣ በቲ ሓደ የጽርየካ ንዓኻ፣ በቲ ሓደ ኸዓ መልእኽቲ እዩ ዝህበካ። ቅዱስ ቅንኢ ሓዲርዎ ዮሃንስ ኣብዚ ነቶም ሃዋርያትን ንኻልኦትን ወኪሉ ኸዓ ይዛረብ ኣሎ። ንጽሕፈልኩም ኣለና ይብል ኣሎ። ይጽሕፈልኩም ኣለኹ ኸማን ኣይኮነን ዝብል ዘሎ። ሃሌሉያ። ናይ ሕብረት ነገር ምዃኑ እዩ ኦረዲ ዝዛረብ ዘሎ። በይንኻ ዝስራሕ ነገር ከም ዘየለ እዩ ዝነግረካ ዘሎ። በይንኻ ይጣቓዕን እዩ። ክብሪ ንኣምላኽ። ሃሌሉያ። ብጣዕሚ ዝገርም እዩ። ብዙሕ ገጻት ዘለዎ እዩ ቃል እግዚኣብሔር። ንጉስ ዳዊት ብዛዕባ እዚ ሕብረት እዚ ብመንፈሱ ክሪኦ ከሎ ኣቐዲሙ፣ እዞም ሰባት እዚኦም መንፈስ ኣምላኽ ዝሓደሮም ስለ ዝነበሩ፣ ነቢያትን ሃዋርያትን ካብዚ ሕብረት እዚ ተማቐልቲ ስለ ዝኾኑ ዝርእይዎ ነገር ነይሩ ኣቐዲሞም። ከምቲ ቃል ኣምላኽ ዝብለና፣ ኣብርሃምሲ ኣቐዲሙ ነቲ ዝመጽእ ብሩኽ ተስፋስ ኣቐዲሞም ተሳለምዎ ይብለና እንድዩ። ዳዊት ከኣ ኣብዚ ኣብ ቁጽሪ 17፣ 15 ሲ፣ ምዕራፍ 17 ቁጽሪ 15 ሲ ከምዚ ይብል ብዛዕባ እዚ ሕብረት ኣመልኪቱ፣ ኣሕዋተይ። ኣነ ግና ንገጽካ ብጽድቂ ክሪኦ ምስ ነቓሕኹ ብትርኢትካ ክጸግብ እየ ኢሉ። ሃዋርያት እንታይ ኢሎም? ሓጎስና ምእንታን ክመልእ ኢሉ። ዳዊት ከኣ እንታይ ኢሉ? ኣነ ግና ብጽድቂ ክሪኦ፣ ኣነ ንገጽካ ብጽድቂ ክሪኦ ምስ ነቓሕኹ ኸኣ ብትርኢትካ ክጸግብ እየ ኢሉ። ስለዚ ኣብ ሕብረት ኣምላኽ ምእታው ማለት ዘጽግብ ነገር እዩ ማለት እዩ። ዘዕግብ ነገር እዩ ማለት እዩ። ሃሌሉያ። ስለዚስ ኣብ ምንታይ ዓይነት ሕብረት ንኣቱ ከም ዘለናስ ይርድኣና እዩ ማለት እዩ። እግዚኣብሔር ፍጹም እዩ፣ ጻድቕ እዩ። ብጽድቂ ንገጽካ ክሪኦ ክብል ከሎ ጽድቂ ክትለብስ ኣለካ ብክርስቶስ የሱስ፣ ኦፍ ኮርስ። ሃሌሉያ፣ እግዚኣብሔር ይመስገን ኣሕዋተይ። ስለዚ እዩ ሓደ ሰብ እኳ ንኣምላኽ ብዘይ ክርስቶስ ክሪኦ ዘይክእል፣ ብጽድቂ ኣምላኽ ጥራሕ እዩ ክሪኦ ዝኽእል። ንጎይታ የሱስ ክርስቶስ ኣቐዲሙ ዝረኣዮ ይመስል ንጉስ ዳዊት ኣብዚ። ኣነ ግና ንገጽካ ብጽድቂ ክሪኦ ኢሉ። ናይ ገዛ ርእሱ ጽድቂ ከም ዘይብሉ እውን ብዙሕ ግዜ ይዛረብ እዩ። ኣብ ምሕረት ኣምላኽ ከም ዝውከል ይነብር እዩ። ኣብቲ ካልእ ጽሑፋቱ ከም ዝብሎ፣ ብሓቂ ሳህልኻን ምሕረትካን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ንዘለኣለም ክነብር እየ ኢሉ። ርኢኻ፣ ምሉእ ዕድሜኻ ምሕረትን ሳህልን እግዚኣብሔር ይስዕበካ እሞ፣ ኣብ ቤት እግዚኣብሔር ንዘለኣለም ክነብር እየ፣ ናይ ዘለኣለም ሕብረት ከም ዘሎስ ይፈልጥ እዩ ማለት እዩ። ምኽንያቱ ናይ ምድሪ ጥራይ ኣይኮነን ምሕረት ግበረለይ ዝብል ዘሎ። ኣብ ቤት እግዚኣብሔር ንዘለኣለም ክነብር እየ ክብል ከሎስ፣ ዘለኣለም ምንበር ከም ዘሎ ይፈልጥ ኣሎ። ብኸምኡ ምኽንያት እንድዩ ብምራይ ቅዱስ ገጽካ ክጸግብ እየ ዝብል ዘሎ። ሃሌሉያ። ኣብ ቦታኻ ክሓድር ዝሓረኻዮን ዘቕረብካዮን ሰብ እንታይ ኢልዎ? ብፁዕ ኢልዎ። ዋይ፣ እንታይ እንድሕር ኢልና፣ ብበረኸት ቤትካን ብቅዱስ መቕደስካን ክንጸግብ ኢና ይብል። ሃሌሉያ። ኣብ ሕብረት ኣምላኽ ክንጸግብ፣ ናብ ዕጋበት፣ ናብ ፍጽምና ኢና ንሓልፍ ዘለና። ኣብዚ ፍጽምናን ዕጋበትን ዘይረኸብናሉ ዓለም፣ ኣብ ሕብረት ኣምላኽ ግን እዚ ዝኣክል ዕጋበት ከም ዘሎ ይነግረና ቃል እግዚኣብሔር። ኣምላኽ ይባረኽ። ሃሌሉያ። እምበኣር ሕብረት እንታይ እንድሕር ኢልና፣ ብኸመይ ይመጽእ እንድሕር ኢልና፣ ኦረዲ እውን ከምዚ እንመሃሮ ዘለና፣ ብምንታይ እዩ ዝመጽእ? ብፍቕሪ፣ ናይ ፍቕሪ ውጽኢት እዩ። ሕብረት ምስ እግዚኣብሔር ኣቦ ናይ ፍቕሪ ውጽኢት እዩ። ካብ ተግባር ኣይኮነን፣ ካብ ስራሕ ኣይኮነን፣ ካብ ፍቕሪ ዝተላዕለ እዩ። እታ ፍቕሪ እቲኣ ኸኣ ፍጽምቲ ፍቕሪ እያ። ብጀካ ናይ እግዚኣብሔር ኣምላኽ ፍጹም ፍቕሪ ዝበሃል ከም ዘየለ ኸኣ ንፈልጥ ኢና። ስለዚ ካብ እግዚኣብሔር ዝረኸብናዮ ነገር እዩ ማለት እዩ። ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 1፣ ረኣዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ እንታይ ፍቕሪ ሃበና ይብል። ስለዚ እዚ ሕብረትና ናይ ፍቕሪ ውጽኢት እዩ ክንብል ከለና ውህበት ኣምላኽ እዩ ማለት እዩ እዚ ሕብረት እዚ። ውህበት ኣምላኽ እዩ። ከመይ ዝበለ ፍቕሪ ሃበና። ሃሌሉያ። ከምኡ እውን ኢና ኢሉ። መሊሱ ኣብ ቆሎሴ ምዕራፍ 1 ቁጽሪ 13 ከዓ ከምዚ ይብል ቃል እግዚኣብሔር ኣምላኽ። ንሱ ካብ ስልጣን ጸልማት ዘውፃና ናብታ መንግስቲ ፍቁር ወዱ እውን ኣእተወና ይብል። ናብታ መንግስቲ እንታይ? ፍቁር ወዱ። ናይ ፍቕሪ እያ ማለት እዩ። ኩለንትና ብልና ኣምላኽ። ስለዚ ሕብረትና ናይ ፍቕሪ ኣምላኽ ውፅኢት እዩ። እዚ ሕብረት እዚ ኸ ምስ ኩሉ ሰብ ዘይኮነስ ኤክስክሉሲቭ ወይ ከዓ ፍሉይ ዝኾነ ሕብረት እዩ። ኣብ ሉቃስ ምዕራፍ 2 ቁጽሪ 12 ሲ ከምዚ ዝብል ኣሎ። እቲ መልኣኽ ኣምላኽ ብዛዕባ ምውላድ ጎይታና የሱስ ክርስቶስ ነቶም ጓሶት ከበስሮም ከሎ፣ ብድንገት ከዓ ሰራዊት ሰማይ ምስኦም ሓቢሮም ሓደ ነገር ኣመስጊኖም። እንታይ እዮም ኣመስጊኖም? ክብሪ ንኣምላኽ ኣብ ላዕሊ፣ ሰላም ድማ ኣብ ምድሪ ምስቶም ኣብ መንጎ ስምረት ኣምላኽ ዘለዎም ኢሉ። ምስቶም ኣብ መንጎ ሕብረት ኣምላኽ ዘለዎም ሰባት ይብል ቃል እግዚኣብሔር። ሃሌሉያ። ስምረት ዘለዎም። ስለዚ ሰላም ኣምላኽ እቲ ንብሎ ዘለና ካብቲ ፍጽምና ኣምላኽ፣ ካብቲ ውህበት ኣምላኽ ሓደ እንድዩ፣ እቲ ዝዓበየ ኸ እዩ። ሕብረት ምስኦም እንድሕር ክህልወካ ኮይኑ ሲ ስምረት ኣምላኽ ክህልወካ ኣሎ። ስለዚ ምስ ኩሉ ኣይኮነን። እንታይ እያ ተርእየካ እዚኣ? ኤክስክሉሲቭነስ ወይ ከዓ ፍሉይ እያ። ምስቶም ሕብረት ኣምላኽ ዘለዎም፣ ስምረት ኣምላኽ ዘለዎም ጥራይሓ እዛ ናይ እግዚኣብሔር ፍቕርን ሕብረትን ዘላ ማለት እዩ። ስለዚ ንኩሉ ሰብ ኣይኮነን። ስለዚ ብዙሕ ሰብ ይሓትት እዩ፣ እዚ ኩሉ ዓለም ዘሎ ሰብሲ ስለዚ ኣይጸድቕን እዩ፣ ክጠፍእ እዩ ማለት ድዩ ኢሉ ይዛረብ እዩ። ንሕና ግን ካብ ቃል እግዚኣብሔር ኢና ንምሃር፣ ካብ ደገ ይኮንና ንምሃር። መጀመርያ ካብ ቃል እግዚኣብሔር ኢና ንኣምኖ፣ ንቃል እግዚኣብሔር ኢና ንውከሎ። ምስቶም ስምረት ኣምላኽ ዘለዎም ሰባት ጥራሕ እዩ ሕብረት ወይ ከዓ ሰላም ኣምላኽ ዘሎ። ሓደ ቃል ኣምላኽ ሓቂ ስለ ዝኾነ ንቃል ኣምላኽ ጥራሕ ኢና ንሰምዕ እምበር ኣብ ደገ ዘሎ ፍልስፍና ወይ ከዓ ርእይቶን ሕቶን ኣይኮነን። ካልኣይ እውን ካብኡ ተበጊስካ ትርድኦ ነገር ኣለካ። እንድሕር ንኩሉ ሰብ ኮይኑ ደኣ እሞ ብክርስቶስ ጥራይ ምእማን እንታይ ዋጋ ኣለዎ ዝብል ሓሳብ ከ ኣሎ ማለት እዩ። ጽድቂ ብክርስቶስ ኢየሱስ ጥራሕ እዩ። ስለዚ ብክርስቶስ ኢየሱስ ጥራይ ምእማን ምኽንያቱ እዚ እዩ፣ ንሱ ጥራሕ እዩ መገድን ሓቅን ህይወትን። ስለዚ ክብሪ ንኣምላኽ ይኹን። ሃሌሉያ፣ እግዚኣብሔር ይባረኽ። ስለዚ ሕብረቱ ናይ ፍቕሪ ነገር ክልተ ነገር መይሰ ክዛረበ፣ ምኽንያቱ ኩሉ ናብዚ ሕብረት ዘእተወና ፍቕሪ ኣምላኽ ስለ ዝኾነ፣ ፍቕሪ የለን ማለት ሕብረት የለን ማለት እዩ። ርዱ እዩ። ኣምላኽ እታ ፍቕሩ ንዓና እንተዘይገልጻ ነይሩ፣ ምስ እግዚኣብሔር ኣምላኽ ሕብረት ኣይመሃለወናን ነይሩ ማለት እዩ። ብኸምኡ ምኽንያት እዩ ረኣዩ ውሉድ ኣምላኽ ክንበሃል፣ እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና ድብል። ስለዚ ናይ ሕብረትና መሰረት እንታይ እዩ? ፍቕሪ እዩ። ፍቕሪ እንተዘይወሃበና ነይሩ ጠፊእና ምተረፍና ነርና። ሃሌሉያ። ስለዚ ፍቕሪ ክልተ ባህርያት ከም ዘለዎ ኣስተብሂለ። ሓደ ፍቕሪ ኣይተቋርጽን እያ። ካልኣይት ከዓ ፍቕሪ ዋጋ ኣለዋ። ብዋጋ እያ ትመጽእ። ክብሪ ንኣምላኽ። ስለዚ ፍቕሪ ኣይተቋርጽን እያ። ምስ እግዚኣብሔር ኣምላኽ እቲ ዓይነት ሕብረት እንታይ እንድሕር ኢልና፣ ዘለኣለማዊ ሕብረት እዩ ዘለና። ናብ ዘለኣለማዊ ሕብረት ኣምላኽን ወዱ የሱስ ክርስቶስ ኢና ተጸዊዕና። እዚኣ ፖሲብል ትኾነላ ምኽንያት ከዓ እንድሕር እንታይ ኢና ኢልና ፍቕሪ ስለ ዘሎ እዩ። ፍቕሪ ኣብ ገለ ከይዳ ከይዳ ደው እንድሕር ኢላ እቲ ሕብረት እውን ደው ይብል እዩ። ግና ክብሪ ንኣምላኽ ይኹንና፣ ፍቕሪ ኣምላኽ ኣይውዳእን እዩ። ኣምላኽ ባዕሉ ፍቕሪ እዩ። ስለዚ ናይ ፍቕሪ ባህርያት መቸም ልብና ይሃርሞ ኣሎ። ሓቀይ እንዲ ቃል ኣምላኽ ይሃርም እዩ፣ ይምህር እዩ። ካብ እግዚኣብሔር ዝተምሃርና ክንከውን ሰባት ኢና ኣብ ቃል እግዚኣብሔር ነተኩር ዘለና። ፍቕሪ ኣይተቋርፅን እያ። ስለዚ ኣብ ዓለም ፍቕረይ ወዲኤ ዝብል ድራማ ወይ ሙቪ እንድሕር ርኢኹም ሃለውለውን ቀጠውጠውን እዩ። ፍቕረይ ወዲኤ ኸይደ ዝብል እንድሕር ኣብ መንጎ ዝግደፍ ኣሎ ኮይኑ ሕብረት ምስ እግዚኣብሔር ኣምላኽ የብሉን። It's obvious። ንሕና ካብ ዓለም ኣይንመሃርን ኢና። ባህርያት ቃል እግዚኣብሔር ንምሃሮ። ምኽንያቱ እንታይ መሲልኩም? ካብዚኣ ሓሳብ እዚኣ ነዚ ቃል ሓቂ ኣጽኒዕና ተደሒስናዮ ብዙሕ ዓይነት ትምህርቲ ይተኣታቶ ስለ ዘሎ ከም ድላይካ ምፍታሕን ምፍትታሕን፣ ከም ድላይካ ዕርክነትን፣ ተደሊኻ ደስ ኢልካ ምስ ሕብረት ኣምላኽ ትሓብር፣ ተደሊኻ ትገድፎ ማለትካ። ምኽንያቱ ናትካ ዴፊኒሽን ኦፍ ላቭ ወይ ናይ ፍቕሪ መግለጺ ተደልያ ትቕጽል፣ ተደልያ ደው ተብል ስለ ዝኾነ ማለት እዩ። ፍቕሪ ኣምላኽ ግን ኣይተቋርጽን እያ። እቲ ንዓና ዝተነገረና ቃል ብስራት ከ እዚ እዩ። ሃሌሉያ። ካልኣይ ፍቕሪ፣ ናይ ፍቕሪ ነገር እንታይ እንድሕርክ ዋጋ ትኽፍል እያ። ንወዱ በጃ ክሳዕ ዝህብሲ ኣብ ዮሃንስ 3:16 ከምና ኣምላኽ በቲ ሓደ ወዱ ዝኣምነ ኩሉ ናይ ዘለኣለም ህይወት መታን ክረክብ እምበር ከይጠፍእ ሲ ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ይብል። በጃ ክሳዕ ዝህብ ዝብል ማለት እንታይ እዩ? በጃ it's a price፣ ዋጋ እዩ። ዋጋ ብዋግኡ ኸ ወዱ፣ እቲ ሓደ ወዱ ይብል ኣሎ። ብኸምኡ ዝመፀት ኣይኮነን። ንዓና ብጸጋ እኳ ይወሃበና እምበር ንእግዚኣብሔር ግን ዓብይ ነገር ኣኽፊልዎ እዩ። ሃሌሉያ። እንዳተማሃርና ንኺድ። ኣብ ፍቕሪ ክንጸንሕ እንድሕር ኮይና there is a price to pay። ምስ ግዜ እምበር መንበብክዎ ነይረ፣ I don't know። ክሕፅሎ ግን ኣብ ራእይ ዮሃንስ ምዕራፍ 5 ካብ ቁፅሪ 9 ቁፅሪ 10 ኣሎ። I think ቃል እግዚኣብሔር ኣምላኽ ብግዜ እንዳተደረትና እምበር ካብ ቃል እግዚኣብሔር ነኺስና እንተ እንመሃር እኮ ቀልባዕባዕ ኣይምሃለወን ነይሩ። ምዕራፍ 5 ቁፅሪ 9 ክሳብ 10። ንሳቶም ከዓ እቶም መላእኽቲ እዮም ማለት እዩ ኣብ ሰማይ። ተሓሪድካ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ክኾኑ ሰባት ዓዲካሉ ኢኻ። እንታይ ኮንካ? ተሓሪድካ ብደምካ። ዋጋ ናይ ፍቕሪ ንሪኦ ኣለና። ካብ ኩሉ ቋንቋ ማለት እዩ። ንኣምላኽካ ዝኾኑ መንግስትን ካህናትን ገበርካዮም ይብል። ሃሌሉያ። ሰባት ዓዲግሎም፣ ንሕና ብዋጋ ኢና ተዓዲግና ማለት እዩ። ናይ ፍቕሪ ዋጋ እዩ። ስለዚ ጎይታ የሱስ ክርስቶስ ተሓሪዱ ብደሙ ዘጥረየና ህዝቢ ኢና። ክብሪ ንኣምላኽ። ሃሌሉያ። ዓብዪ ዋጋ እዩ። ዓለም ነዚ ነገር እዚ ትፈልጦ ዶ? ኣይትፈልጦን እያ። ኣብቲ ዘንበብናዮ ምዕራፍ፣ ኣብቲ ቁፅሪ ዮሃንስ 3፣ ቀዳማይ ዮሃንስ 3:14 ዝብል ኣሎ፣ ረኣዩ እቲ ኣቦ ውሉድ ኣምላኽ ክንበሃልሲ እቲ ኣቦ ከመይ ዝበለ ፍቕሪ ሃበና ከምኡውን ኢና ምስ በለ። ስለዚ ኸዓ ዓለም ንዕኡ ኣይፈለጠቶን፣ ንዓና እውን ኣይትፈልጠናን እያ። ስለዚ ኣብ ዓለም እንተዘይፈለጠትካ ሓደ መንፈሳዊ ሕብረት ስለ ዝኾነ ክትፈልጠካ እውን ኣይትኽእልን እያ። እንተዘይፈለጠትካ እውን ግዲ የብልናን ማለት እዩ። ዓለም እንታይ ትብለካ ኣይትፈልጦን እያ፣ ኖ? እቲ ሕብረት እቲ። ስለዚ ግዲ የብልናን ማለት እዩ። ግዲ ክንብል የብልናን ብዛዕባ ናይ ዓለም ነገር። ኣብ ሕብረት ኣምላኽ ናትና እጃም እንታይ እዩ? ወይ ከዓ ብዓብዩ እጃም ኣለና ዶ? እቲ ቅልጥፍ ኢልካ ዝወሃብ መልሲ እንታይ እዩ እንድሕር ኢለ? እወ እዩ። It's yes, big yes። ንምንታይ እቲ ቀዳማይ መልእኽቲ ዮሃንስ ይብል ኣሎ? መልእኽቲ እዩ እኮ። ዋላ እቲ ርእስቲ ይዛረብ እዩ ባዕሉ። መልእኽቲ እዩ። መልእኽቲ ኸዓ ዝኾነ ነገር ከድምዕ ወይ ከዓ ሓሳብ ስለ ዘለዎ፣ ክግበር ስለ ዘሎ እዩ መልእኽቲ ተባሂሉ ብዓብዩ። ስለዚ ንዓና መልእኽቲ ኣለዎ እዚ ቃል እግዚኣብሔር ኣምላኽ ማለት እዩ። ቀዳማይ መልእኽቲ ዮሃንስ ምዕራፍ 2 ቁጽሪ 9 ክሳብ 10 እሞ ንርኣይ ኣሕዋተይ። ሃሌሉያ። ቀዳማይ ዮሃንስ፣ መልእኽቲ ዮሃንስ ምዕራፍ 2 ካብ 9 ክሳብ 10 ንርኣይ። ኣብቲ ዓንተ ወይ ዝበልኩዎ ክንግንጽሎ ኣለና ዝበልክዎ እውን እዚ እዩ። ቁጽሪ 5 እውን እንድሕር ርኢና ኣብ ቀዳማይ መልእኽቲ ዮሃንስ ቀዳማይ ምዕራፍ እንታይ ዝብል ነይሩ? እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘየለን እቲ ካብኡ ዝሰማዕናዮ ንዓኻትኩም እንነግራ ዘለና መልእኽቲ እዚኣ እያ። እግዚኣብሔር ብርሃን ምዃኑስ እዛ መልእኽቲ እዚኣ እነግረኩም ኣለና ይብል። ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ ሓቂ እውን ኣይንገብርን ኢና ዘለና ይብል። ስለዚ ናብ ቁጽሪ 2፣ ናብ ምዕራፍ 2 እንድሕር ከይድና ቁጽሪ 9 ኸዓ ንርኣይ። ቀዳማይ መልእኽቲ ዮሃንስ ምዕራፍ 2 ቁጽሪ 9 እንድሕር ከይድና፣ ኣብ ብርሃን ኣለኹ ዝብል ንሓዉ ኸዓ ዝጸልእ ክሳብ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ እውን ኣብኡ የልቦን ይብል። ኣብ ብርሃን ኣለኹ ዝብል ንሓዉ ኸዓ ዝጸልእ ክሳብ ሕጂ ኣብ ጸልማት እዩ ዘሎ ማለት እዩ። ኣብቲኣ እንታይ ኢልና? እግዚኣብሔር ብርሃን ኢልና ኣለና። ንሓዉ ዘየፍቅር ኣብ ጸልማት እንድሕር ኣሎ ኮይኑ፣ እቲ ርእስትና እንታይ እዩ? ሕብረት ምስ እግዚኣብሔር ኣቦ ምስ ወዲ የሱስ ክርስቶን የብሉን። ክሊር። ስለዚ ንዋስኦ ነገር ኣሎ ማለት እዩ። ኣብ ፍቕሪ ተሰሪትናን ተሃኒጽናን ክንነብር ከም ዘለና ቃል እግዚኣብሔር ኣቐዲሙ መልእኽቲ የመሓላልፍ ኣሎ ማለት እዩ። ስለዚ ኣብዚ ሕብረት እግዚኣብሔር ኣምላኽን ወዱ የሱስ ክርስቶስን ናትና ተራን ኣሎ ማለት እዩ። ሓደ ተራ ኣሎ ኢልና፣ ካልኣይ ከዓ ዋጋ ክውን ይኸፍል ኢልና ነርና። ማርያም ሓብቲ ማርታ ኣብ ቃል እግዚኣብሔር ኣምላኽ ከም ዝብለና ነቲ ብሉጽ ዝኾነ ቅዱይ ቅብኣ ኣብ እግሪ ጎይታና የሱስ ክርስቶስ ከተፍስሶ ከም ዘለዎ፣ ኣብ ርእሲ ጎይታና የሱስ ክርስቶስ ከተፍስሶ ከም ዘለዋ ከም ዘፍሰሰቶን ብጸጉራ ጌራ ኸዓ ንእግሩ ከም ዝደረዘቶን ቃል እግዚኣብሔር ኣምላኽ ይነግረና። ይሁዳ ኣስቆሮታዊ ከም ዝበሎ እውን እዚ ነገር እዚ፣ እዚ ቅዱይ ቅብእ እዚ ክቡር ከም ዝኾነ፣ ኣዝዩ ክቡር ከም ዝኾነ ርእይቶ እውን ሂብሉ እዩ። እዚ ክንድዚ ዝኣክል ገንዘብ ዘውፅእ ነገርሲ ተሸይጡስ ንድኻታት ምውሃበ ነይሩ ዝብል እዩ። ስለዚ ዋጋ ከፊለ እያ እዛ ሰብ እዚኣ ኣፍቂራቶ። ብርእስኻ፣ ብጸጉሪ ርእስኻ ነቲ እግሪ ጎይታ ምሕጻብ ማለት ሓደ ክትኣምነሉ ለካ ጎይታ ምዃኑ፣ መድሓኒኻ ምዃኑ፣ እንተዘይኮይኑስ እግሪ ዘይረግጾ ነገር የለን። ኣብቲ ቀደምሲ ጥዑይ ጫማ እኳ የብሎምን። ዘይረግጾ ነገር የለን። ጸጉርኻ ዝኣክል እቲ ዝበለጸ ላዕሊ ዘሎሲ ነቲ ኣዝዩ ዝተሓተ ነገር ዋጋ የኽፍል እዩ። ናይ ትሕትና ምልክት ኢኻ። ስለዚ ኣብ ብርሃን ክንመላለስ እንድሕር ኮይንና ካብዚ ንርድኦ ነገር እንታይ እዩ? ዋጋ የኽፍለና እዩ። ካብ ትሕት ምባል ጀሚርካ ካብ ላዕሊ ክትወርድ ኣለካ። ካብቲ ዝበለጸ ናይ ጸጉሪ ኣካላትካ ጌርካ እግሪ ጎይታ ክትደርስ ከም ዘለኻ ናይ ፍቕርኻ መግለጺ እዩ። ናይ ሕብረትካ መግዝኢ ዘይኮነሲ ናይቲ ዝተገበረልካ መግለጺ እዩ። ሃሌሉያ። እምበኣር ንፍቕሪ ክግዛእ ዘይደሊ ሰብ ወይ ከዓ ኣማን እንድሕር ኣሎ ምኽንያት እዩ ዘብዝሕ። ከምቲ ናይ ይሁዳ ኣስቆሮታዊ እዚ ነገር እዚ፣ እዚ ቅዱይ ቅብእ እዚ ተሸይጡሲ ንብዙሓት ንድኻታት ምኾነ ነይሩ። ናይ ብሓቁ ድዩ? ዋጋ ከም ዘለዎ ይዛረብ ኣሎ። ፍርቂ ሓቂ፣ ፍርቂ ሓሶት ምሻሉ። ዋጋ ከም ዘውፅእ ይፈልጥ ኣሎ። ግና ግን ተሸይጡ ንድኻታት ክህብ ስለ ዝደለየ ኣይኮነን። ንድኻታት ክህብ እንተዘደልዩ ደኣ እሞ ንምንታይ ይሰርቕ? ካብቲ ማሕቡዳ። እዚ ንይሁዳ ኣስቆሮታዊ ሕጂ ኣይምልከትን እዩ፣ ንዓና እዩ ዝምልከት። ዋጋ የኽፍል እዩ። ስለዚ ናይ ድንዛዘ ምልክት እዩ። ምኽንያት ንፍቕሪ ምኽንያት ዝገብር እንድሕር ኣማኒ ኣሎ ኮይኑ፣ ንሕና ኢና ብዛዕባና እዩ ተጻሒፉ። ሕብረት ኣምላኽ ዘለና ንሕና ኢና። ብዛዕባ ፍቕሪ ንኸይንገብር ምኽንያት እንድሕር ነብዝሕ ኣለና ኮይና፣ የሕዋተይ፣ ዝኾነ ይኹን ዓይነት ማለት እየ ዝብለኩም። እግዚኣብሔር ንዓና ንኸየድሕነና ምኽንያት ክጽብጽብ እንድሕር ደልዩ ብዙሕ እዩ። ከምዚ ጌርካ፣ ሰሪቕካ፣ ሓሲኻ፣ ኣባኢስካ፣ ቀቲልካ፣ ብዙሕ ነገር ክጽብጽብ ይኽእል እዩ። ግናኸ ዋጋ ከፊሉ ዓዲግና። ሃሌሉያ። ዋጋ ከፊሉ ዓዲግና። ስለዚ ኣይንደንዝዝ፣ ኣብ ፍቕሪ ኣይንደንዝዝ። ኣታ ደቂስካ ዘለኻ ተንስእ እሞ ክርስቶስ ከብርሃልካ፣ ከብርሃልና እዩ ጎይታ የሱስ ክርስቶስ። ኩሉ ግዜ እዩ ዘብርሃልና። ብርሃን እንዲ ስርሑ፣ ካልእ ብርሃን የብሉን እግዚኣብሔር። ማለት ካልእ ነገር የብሉን እግዚኣብሔር። ብርሃን ስለ ዝኾነ ኩሉ ግዜ ከብርሃልና ደስ ድብሎ። ግብረ መልሲ ናትና ኸ ነቲ ዝተቐበልናዮ ብርሃን ምንጽብራቕ እዩ። እቲ ብርሃን ጽድቂ እዩ። እቲ ብርሃን ፍቕሪ እዩ። እቲ ብርሃን ሓድነት እዩ። ነዚኦም ጥዒሞሞ ሃዋርያት። እቲ ዝጠዓምናዮ ናይ ክርስቶስ ፍቕሪ እዚ እዩ። እዚ ኢና ኸ ንሕና ንጽሕፈልኩምን ንህበኩምን እዮም ዝብሉ ዘለዉ። ነቲ ሰብ ከዓ ክህብዎ ከለዉ ንርኢ ኣለና። ኣብኡ ከለዉስ ንፈትወኩም ኢና ኢሎም ክሓልፉ ከለዉ ኣይንርእን ኢና። ክብሪ ንኣምላኽ። ሃሌሉያ። እግዚኣብሔር ይባረኽ። ስለዚ ናሮ ዳውን ወይ ከዓ ከጽብቦ እሞ ፍቕሪ ኣብ ውልቀ፣ ኣብ ዝተፈላለዩ ሰባት ገይረ ክገልጾ ማለት እዩ። እቲ ዋጋን እቲ ፍቕሪ ኣገዳስነቱን ማለት። ፍቕሪ ውልቀ ሰብን ንኣምላኽን፣ ምስ ኣምላኽን ምስ ናይ ሕብረት መረጋገጺ እንድዩ። እታ ቀዳመይቲ ሓሳብ ዝወስዳ እንታይ እያ? ፍቕሪ ናይ ውልቀ ሰብ ፍቕሪ ምስ እግዚኣብሔር ኣምላኽ በይኑ። ሓደ ሰብ ምስ እግዚኣብሔር ኣምላኽ በይኑ ወይ ከዓ በይኑ ንበይኑ ሓደ ሰብ ምስ እግዚኣብሔር ኣቦን ወዲ የሱስ ክርስቶስን ሕብረት ክህልዎ ይኽእል እዩ። ሃሌሉያ። ዘዳግም ምዕራፍ 6 ቁጽሪ 5 ከም ዝብለና፣ "ወእስራኤል ስማዕ፣ ንእግዚኣብሔር ኣምላኽካ ብኹሉ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻ እንታይ ግበሮ? ፍተዎ፣ ኣፍቅሮ።" ስለዚ ታራና እንዳፈለጥና ንኸይድ ኣለና። እግዚኣብሔር ግብረ መልሲ ክንህበሉ ዘለና ነገር እዩ ማለት እዩ። ሃሌሉያ። ስለዚ ሓደ ውልቀ ሰብ ምስ እግዚኣብሔር ኣምላኽ ሕብረት ኣለዎ፣ ክፈትዎ ይግባእ። እቲ ዝኸፍሎ ዋጋ እንታይ እዩ እንድሕር ኢልና ኣሕዋተይ? ርእሱ ንእግዚኣብሔር ምፍላይ እዩ። ናይ መፍተዊ መግለጺ ነቲ ናይ እግዚኣብሔር ዝፈትዎ ዘበለ ነገር ንእግዚኣብሔር ዝተፈልየ ቁዱይ ቅብኢ እዩ ዝኸውን። እቲ ሓደ ሰብ ባዕሉ ኣምላኽ ዝፈትዎ ይፈቱ፣ ኣምላኽ ዝጸልኦ ኸኣ ይጸልእ። ቃል ኣምላኽ ክዛረብ ከሎ እንታይ ኢሉ? "ወደየ ልብኻ ሃበኒ" ይብል። በይንኻ ንሓደኻ ልብኻ ሃበኒ ማለት ኤቭሪቲንግ እዩ። ብምሉእ ሓይልኻ፣ ብምሉእ ልብኻ፣ ነፍስኻ ስለ ዝኾነ ወድኻ ሃበኒ። እንታይ ክገብሮ? ፍቓድ ኣምላኽ ኣብኡ ምእንታን ክፍጸም፣ ብርሃን ኣምላኽ ኣብኡ ምእንታን ክኸውን። ሃሌሉያ። ልብኻ ተረሂብካ ንእግዚኣብሔር፣ እግዚኣብሔር እቲ ብርሃኑ ብኣኻ ገይሩ ንኻልኦት ከርኢ ኣይክእልን እዩ። ስለዚ መሳርሒ ጽድቂ ንኽትከውን ብውልቅኻ ሓደ ሰብ ምስ እግዚኣብሔር ኣምላኽን ወዱ የሱስ ክርስቶስን ሕብረት ኣገዳሲ እዩ። ስለዚ ርእስኻ ምፍላይ ዋጋ ተኽፍል እያ። እታ ዋጋ እሳ እያ። ነቲ እኩይ ዘበለ ክትጸልእ ዋጋ ተኽፍለካ እያ። ናይ ፍቕርኻ ህያብ መግለጺ ኢኻ። ቀጺሉ ፍቕሪ ስድራ ቤት ምስ እግዚኣብሔር ኣምላኽን ወዲ የሱስ ክርስቶስን ንርኣይ። ፍቕሪ ስድራ ቤት ክብል ከለኹ ኣብ ሓሳበይ ዘሎ እንታይ እንድሕር እዩ? ሰብኣይን ሰበይትን ደቆምን ማለት እዩ። ስለዚ ኣብ ሰብኣይን ሰበይትን መጀመርታ እሶም ስለ ዝኾኑ ናይ ሰብኣይን ሰበይትን ንርኣይ። ፍቕሪ ሰብኣይን ሰበይትን ስሙር ሕብረት ኣብ መንጎኦም ክህሉ እንተ ደኣ ኮይኑ፣ መጀመርያ ብውልቆም ሕብረት ምስ እግዚኣብሔር ኣምላኽ ነይርዎም እዩ። ሕጂ ኸኣ ተጠሚሮም ከኣ ከምቲ ናይ ሃዋርያት ምስ እግዚኣብሔር ኣምላኽ ሕብረት ኣለዎም። እንድሕር ምስ እግዚኣብሔር ኣምላኽ ስሙር ሕብረት ክህልዎም ኮይኑ፣ ክልቲኦም ከኣ ሕብረት ክህልዎም ኣለዎ ብግዲ እዩ። ሰብኣይ ንሰበይቲ ወይ ክምርዖ ከሎ ወይ ክቐርብ ከሎ ኣብ ሓዳር ከሎ ዝህባ ጊፍት ነገር ኣሎ፣ ብዙሕ ነገር ኣሎ፣ ሰናይ ደበለ ዓለም ትፈልጦ፣ ኩሉ ዝፈልጦ ጽቡቕ እዩ። በብዓምኻ ማለት እዩ። እሱ እውን ዋጋ እዩ። ካብኡ ዝዓቢ ዋጋ ንሰብኣይ ንሰበይቲ ክህባ ዝኽእል ነገር እንታይ እንድሕር ኢለ ክሓስብ ከለኹ ግን ከም ቃል ኣምላኽ መሰረት ርእሱ እዩ። ርእሱ እዩ፣ ባዕሉ እዩ ክህባ ዘለዎ። እቲ ዝዓበየ ህያብ ንሰበይቲ ትሕቲ እቲ ናይ እግዚኣብሔር ኣምላኽ እየ ዝብል ዘለኹ ባዕሉ እዩ፣ እሱ እዩ። ርእሱ ንሰበይቱ ብምሉእ ልቡ እንተዘየፍቂርዋ፣ ኩሉ ነገር እንተዘይገይሩ፣ ሕብረት ምስ እግዚኣብሔር ኣምላኽ ኣለኒ ክብል ኣይክእልን እዩ። ስለዚ ኣብ ምንታይ እዩ ዘሎ? ኣብ ጸልማት። ሃሌሉያ። ሰበይቲ ኸኣ ናይ ፍቕራ መግለጺ ንሰብኣያ ሳሚት ናይ ምግባር ወይ ከኣ ፍቓዳ ናይ ምሃብ ግዴታ ኣለዋ። ንዘፍቀረካ መቸም ኣይትጸልኦን ኢኻ፣ ርእስኻ ኢኻ ትውፈየሉ። ኦብቪየስ እዩ። ከምዚ ግዴታ ምግዛእን ተገዛእን ጌርኩና ንሓስቦ ኣለና እምበር ናይ ፍቕሪ ህያብ እዩ። ርእስኻ ምሃብ፣ ሰበይቲ ርእሳ ምውፋይ ንሰብኣይ ናይ ፍቕሪ መግለጺ እዩ። ባይዘወይ እዚ መለኮታዊ ምስጢር ኣለዎ። ሓቀይ እንዴ? ቃል እግዚኣብሔር ከምኡ ይብለና እዩ። መለኮታዊ ምስጢር ኣለዎ። እንታይ እንድሕር ኢልና፣ ኣብ መንጎ እግዚኣብሔር ኣምላኽን ኣብ መንጎ ጎይታና የሱስ ክርስቶስን ዘሎ ሕብረት እዚ እዩ። እግዚኣብሔር ኣምላኽ ንወዱ የሱስ ክርስቶስ ብዘለዎ ኩሉ የፍቅሮ። ጎይታና የሱስ ክርስቶስ ከኣ ናይ ፍቕሪ መግለጺ ከኣ ንእግዚኣብሔር ኣቦኡ ከኣ ብዘለዎ ከኣ ይእዘዞ። መለኮታዊ ምስጢር እዩ፣ ሓሳብ ዓለም ኣይኮነን። ሃሌሉያ፣ ክብሪ ንኣምላኽ ይኹን። ስለዚ ርእስኻ ንሰበይትኻ ክትህብ ተኾንካ፣ ንሳ ኸኣ ንዓኻ ክትህበካ እንድሕር ኮይና፣ ትኸፍሎ ዋጋ ኣሎ ማለት እዩ። ዓብዪ ዋጋ ኣሎ። ክብሪ ንኣምላኽ። ካብዚ ወጻኢ ኩሉ ካልእ ከንቱ እዩ። ዝኾነ ዓይነት ምኽንያት ዝገብር፣ ከምቲ ዝበልክዎ ዓንተወይ፣ ምኽንያት ምስምስን ዝገብር ዘበለ ኩሉ ዘበለ እንታይ እዩ? ነቲ ናይ እግዚኣብሔር ፍቕሪ ዘይረኣየ ዝደንዘዘ እዩ ማለት እዩ። ወይ እዛ ዝደንዘዘት እያ። ዝደንዘዝና ኮይና ኣለና። ደንዚዝና እንድሕር ኣለና ኸኣ ክብሪ ንኣምላኽ ይኹን። ገና ስለ ዘይሞትና፣ ብህይወት ስለ ዘለና፣ እግዚኣብሔር ጎይታ የሱስ ክርስቶስ ከብርሃልና ዕድል ሂብና ኣሎ። ሃሌሉያ። ፍቕሪ ክልቲኦም ወለድኻ ናብ ደቆም ከኣ ካብ ቃል ኣምላኽ ዘዳግም 6 ቁጽሪ 7 ከምዚ ይብል ኣሎ። ወእስራኤል ስማዕ፣ ንእግዚኣብሔር ኣምላኽካ ብምሉእ ነፍስኻን ሓሳብካን ልብኻን ኣፍቅሮ ምስ በለ፣ ንደቅኻ መሃሮም። እንታይ መሃሮም? ፍቕሪ ኣምላኽ። ወእስራኤል ኣምላኽ ሓደ ምዃኑ ንደቅኻ መሃሮም። ብምሉእ ልቦምን ሓሳባቶምን ዘለዎም ዘበለ ኩሉ ልቦምን ክግዝእዎም ከም ዘለዎም ከኣ መሃሮም። እቲ ትኸፍሎ ዋጋ እንታይ እዩ? ብዚ እንድሕር ኢልካ ንደቅኻ ግዜኻን ሓይልኻን እዩ። Your time and your energy። ከመይ ገይሮም ደኣ ናብቲ ብርሃን ሓቂ ክመጹ እሞ? ከመይ ኢሉ ደኣ እቲ ብርሃን እግዚኣብሔር ክፈልጥዎ? ናብ ሕብረት ኣምላኽ ደኣ ከመይ ኢሉ ክመጹ ኣሎ? ብዙሕ ነገር ወለዲ ንደቆም ከውርሱ ብዛ ዓለም ዘይገብርዎ ነገር የለን። ትምህርቲ ድዩ? ሃብቲ ድዩ? ብዙሕ ነገር ሰናይ ጽቡቕን እዩ። እዚ ኩሉ ግን ኣብዚ ክተርፍ እዩ። እታ ሓንቲ ዘይትተርፍ ሕብረት ምስ እግዚኣብሔር ኣምላኽ እንድሕር ገይሮም ጥራሕ እዩ። ስለዚ ከምቲ መልእኽቲ ዝተዋህበና ተራ ኣለና ስለ ዝበልናዮ፣ ንሕና ንጻወቶ ተራ ኣሎ ስለ ዝበልናዮ፣ ሕብረት ክህልዎም ኣለዎም ደቅና። ደቅና ምሳናን ምስ ኣምላኽን ምስ ወዱ የሱስ ክርስቶስን ሕብረት ክህልዎም፣ ንዘለኣለም ኣብቲ ሕብረት እቲ ተኻፈልቲ ናይቲ ሓጎስ እቲ ክኾኑ እምበር ክተርፉ ዝደሊ የለን ውሉድ። For sure። ጥርጥር የለን። ግናኸ መሃሮም ኢሉ ኣሎ። ግዜ ሃቦም ማለት እዩ። ክመጹ ድዮም ኣይክመጹን ናብ ጎይታ፣ ክርስትና ናይ ግሊ ስለ ዝኾነ፣ it's up to them። ናይቶም ቆልዑ ጉዳይ ኣብ ልቢ ምስ ቆጸሩ፣ ካብ መጀመርያ ቆልዓ ብንእሱ ቆርበት ብርሕሱ ድዮም ዝብሉ ኣቦታት፣ ብንእሱ እሞ ንገሮ፣ ኣብ ልቡ ክዕቆር እዩ፣ ካልእ ነገር ከይመልአ ከሎ፣ ቆልዓ ወረቐት ስለ ዝኾነ። ቆልዑ ወረቐት እዮም፣ ጻዕዳ ወረቐት እዩ ልቦም። ዝጸሓፍካዮ እዩ። እዛ ዓለም እዚኣ ቀዲማ ከይጸሓፈትሎም ከላ፣ ቀዲማ ከይጸሓፈትሎም ከላ፣ ብቴሌቪዥን ጌራ ድያ? ብጌም ጌራ ድያ? ገለ ነገር ከይጸሓፈትሎም ከላ፣ ሽዑ ዝተጻሕፈ ነገር ክትነቕሎ ከቢድ እዩ። ዋላ ተደረስካዮ፣ ከምቲ ናይ መጀመርያ ክኸውን ኣይክእልን እዩ። ረሳሓት ኣለዎ። ስለዚ ምቅድዳም እዩ ማለት እዩ። ሃሌሉያ። ክብሪ ንኣምላኽ። ፍቕሪ ኣመንትን ንማሕበርን ከኣ ኢለ ኣለኹ። ፍቕሪ ኣመንትን ንማሕበርን ከኣ። እዚ ውልቀ ሰብ እዚ ምስ ካልኣይቲ ኮይኑ ድዩ፣ በይኑ ኮይኑ ድዩ፣ ምስታ ፍቕሪ ኣምላኽ፣ ምስታ ኣካል ክርስቶስ፣ ምስታ መርዓት ክርስቶስ የሱስ ከኣ ፍቕሪ ክህልዎ ኣለዎ። ፍቕሩ ከኣ ክበርህ ኣለዎ። እዚ ከኣ እቲ ዝኸፍሎ ዋጋ ከኣ ምእዛዝ እዩ። ኩላትና ነንሕድሕድና ነፍሲ ወከፍና ኣብቲ ኣካል ክርስቶስ ኣካላት ስለ ዝኾንና፣ እቲ ኣካል ብግቡእ ክትሰርሕ እንድሕር ኮይና፣ ፋንክሽን ክትገብር እንድሕር ኮይና፣ ናትና እጃም እንታይ እዩ? ኦቢደንስ፣ ናይ ፍቕሪ ምእዛዝ እዩ። ከምቲ ጎይታ የሱስ ክርስቶስ ነብኡ ዝተኣዘዘ፣ ንሕና ኸ ናይ ምእዛዝ ሓላፍነት ኣለና። ተገዲድና ዲና ንገብሮ? ኣይኮነን። ግብረ መልሲ እዩ። ግብረ መልሲ ናይ ፍቕርና እዩ። ምኽንያቱ ኣካል ክርስቶስ ተራ ማሕበር ዘይኮነሲ፣ ከምቲ ዝበልናዮ ናይ ክርስቶስ መርዓት እያ። መን ኣሎ ንመርዓት ዘይውቅባ? ሃሌሉያ፣ ክብሪ ንኣምላኽ። ንመርዓት ክውቅባ ዘይግበር ነገር የለን ኣብ ግዜ መርዓት መቸም ተን መሓዙት። That's our purpose። ናትና እውን ጉዳይ ግና ከምኡ እዩ። እንተ ብመዛሙራትና፣ እንተ ብገንዘብና፣ እንተ ብኣምልኾና፣ እንተ ብግዜና፣ እንተ ብሓሳብና፣ ከምኡ ክንገብር ኢና። ክብሪ ንኣምላኽ ይኹን። ብዛዕባ ናይዛ ፍቕሪ ኣመልኪተ ኣብ መወዳእታ ዝብላ ዘሎ እንታይ እያ? ፍቕሪ ኣመንቲ ንኹሉ ሰብ። እንተ ተኻኢሉስ ምስቶም ኣብ ወጻኢ ዘለዉ ብሰላም ንበሩ ኢልና እዩ ቃል እግዚኣብሔር ኣምላኽ። እንታይ ማለት እዩ ኢለ ከጽንዕ ከለኹ ወይ ክሓስብ ከለኹ እንታይ ብኣኻ ዝመጸ፣ ብኣመንቲ ዝመጸሲ ሽግርን መከራን ወይ ከዓ ባእስን ህኮትን ኣይሃሉ ማለት እዩ። ብኣኻ ዝመጸ፣ በቲ ሰላም ኣምላኽ ዘለካ፣ በቲ ብርሃን ኣምላኽ ዘለካ፣ ኣምላኽ ሰላም እዩ፣ ኣምላኽ ናይ ህድኣት እዩ። ስለዚ ብኣኻ ዝመጸ፣ ብኣኺ ዝመጸስ ምስቶም ኣብ ደገ ዘለዉ ሰላም እዚ ጽልኢ ኣይሃሉ ማለት እዩ። ሃሌሉያ። እሳቶም ክጸልኡኻ ይኽእሉ ዶ? ህኮት ከምጽልካ ዶ? የስ። ነቲ ፍቕሪ ኣምላኽ፣ ነቲ ሕብረት ኣምላኽ ኣይፈልጥዎን እዮም እኮ ኢልና ዮሃንስ። ኣብ መልእኽቲ ዮሃንስ ቃል እግዚኣብሔር ማለት እዩ። ኣይፈልጥዎን እዮም። ካብ ዘይፈልጥ እንታይ ትጽበ? ወረካዊ ዝሓለፈ ነገር ኣሎ። እንታይ እንድሕር ኢልኩም፣ እቲ ናቶም መንፈስ ናይ ክርስቶስ መንፈስ ስለ ዘይኮነ ይጸልኣካ እዩ ተገመሊሱ። ዋላ ድላይካ ጽቡቕ ግበር፣ ከምቲ ንጎይታና የሱስ ክርስቶስን ንሃዋርያትን ዝገብሮ ማለት እዩ። ዋላ ድላይካ ግበር። ዛስ ዋይ እኮ ካብ ዓለም ትጽቢት የብልናን። ካብ ዓለም ዓስቢ ዝህብ እግዚኣብሔር እምበር ዓለም ኣይኮነትን። ፕሮባብሊ ዓለም እንድሕር ዓስቢ ትበካ ኣላ፣ ኣታሊላ ክትድርብየካ እያ። ንሽጣራ እዩ። ሽጣራ እዩ ማለት እዩ። ናይ ዓለም ዓስቢ ሽጣራ እዩ። ክንደይ ሰብ ኣብ ስልጣን ወፂኦም ረማዕ ክብሉ ከለዉ ርኢናዮም ኢና። በዛ ንእሽተይ ዕድሜና ኸማን ክንደይ ብጽቡቕ ነገር ጀሚሮም መወዳእትኦም ክኸፍኡ ከሎ ንርኢ ኢና። እዚ ኸዓ ሓድሽ ነገር ኣይኮነን። ዋላ ሰይጣን ንጎይታና የሱስ ክርስቶስ ከይተረፈ ኩሉ ክህበካ ኢልዎ እዩ። ስለዚ ሓድሽ ስብከት ኣይኮነን፣ ሓድሽ ትሪክ ኣይኮነን፣ ሓድሽ ሽጣራ ኣይኮነን። ክብሪ ንኣምላኽ። ብዛዕባ ፍቕሪ መደምደምታ ክገብረሉ ጎይታ የሱስ ክርስቶስ እንታይ ኢሉ መሲልኩም? ኣባጊዐይ ድምፀይ ይሰምዓ። ብዛዕባ ምንታይ ንዛረብ ኣለና? ፍቕሪ። እቲ ዝዓበየ ነገር እውን ንሱ ኣብ ኩሉ እውን ተኣሲሩ ስለ ዘሎ። ኣባጊዐይ ድምፀይ ይሰምዓ ክብል ከሎ በቲ ሓደ ወገን ኔጋቲቭ ስቴትመንት ከም ዝብልዎ እቲ ግልብጥ ተቢልናዮ ኣባጊዐይ ዘይኮና ድምፀይ ኣይሰምዓን እየን። ስለዚ ፍቕሪ እግዚኣብሔር ኣምላኽ ንምሃር ኣለና። እቲ ናብ ሕብረት ዘእትወና ፍቕሪ እግዚኣብሔር ንምሃር ኣለና ኣሕዋተይ። ስለዚ ድምፂ ጎይታና የሱስ ክርስቶስ እንሰምዕ ኣባጊዕ እንድሕር ኮይና ይሰምዓ ማለት እንታይ ማለት እዩ? ይትግብራ ማለት እዩ። ምኽንያቱ ኣባጊዕ ክኸዳ ከለዋ እቲ ጓሳ ንየማን ተኣለያ እንድሕር ኢልወን ንየማን እየን ዝእለያ፣ ይሰምዓ ተኾይነን ማለት እዩ። ርግምቲ ዘይትሰምዕ በጊዕ ተኾይና ወይ ጤል ተኾይና ግን ሃዲማ እያ ትኸይድ። ብዛዕባ ጉስነሲ ንፈልጥ ኢና ቁሩብ። ሃዲማ እያ ትኸይድ። ካብቲ ድምፂ ዘይትሰምዕ እንድሕር ኮይና ኸ ግዳይ ጉስነት ኣይትረክብን እያ ማለት እዩ። ናይቲ ሕያዋይ ጓሳ ናይ ጎይታና የሱስ ክርስቶስ ኣይትረክብን እያ። ወይ ከ ናይቲ ሕያዋይ ጓሳ ብሰብ እውን ጉስነት ኣይክትረክብን እያ። ጉስነት እንተዘይረኺባ ኸ ኣብ መወዳእታ እንታይ ክኸውን እዩ? ግደ ወኻርያን ግደ ዝብእን ግደ ጉድጓድን እያ ክትከውን። ስለዚ ብዝተፈላለየ ምኽንያት ብዓለም ድዩ ብዲያብሎስ ድዩ ብናብራ ተጽዕኖ ድዩ ብዝተፈላለየ ምኽንያት ድምፂ እግዚኣብሔር ኣምላኽ ካብ ምስማዕ ደው ኣቢልና እንድሕር ኮይንና ድምፂ እግዚኣብሔር ኣምላኽ ፍቕርን ብርሃንን እዩ። ብዝተፈላለየ ምኽንያት ክብሪ ንኣምላኽ ይኹን። ሕጂ እውን ክርስቶስ ከብርሃልና ድልው እዩ። ብኸምኡ ምኽንያት ኢና ኣብዚ ዘለና ንመሃርን ዘለና ርሑቕን ቀረባን ማለት እዩ ኣሕዋተይ። Don't take time. ግዜ ኣይነጥፍእ። ዘይነፍቅር እንድሕር ኣለና ኮይንና ኣብ ሕብረት ኣምላኽ የለናን። ኣይንተዓሾ። እግዚኣብሔር ኣይዕሾን እዩ። እግዚኣብሔር ብርሃን እዩ። ንሓዊ ዘየፍቅር ዘይሓሊ፣ ንሓፍታ ዘየፍቅር፣ ንኻልእ ዘየፍቅር፣ ነቲ ዝርዝራት ዝረኣናዮ ኣብ ሓዳር ድዩ ኣብ ኩሉ እቲ ዝርዝራት ዝረኣናዮ ዘበለ ኩሉ ዘየፍቅር እንድሕር ኮይኑ እቲ ሰብ እንታይ እዩ? ኣብ ፍቕሪ የለን። ኣብ ጸልማት እዩ ዘሎ። ርእሱ እዩ ዘታልል ዘሎ። ኣብ ሕብረት ኣምላኽ የለን። እታ ሓንቲ ጽብቕቲ ነገር እንታይ እንድሕር ኢልካ ናይ ምምላስ ዕድል ስለ ዘላ እያ። ሕጂ ዓብዪ ነገር እዩ። ስለዚ ብህይወት ምህላውና ናይ ብልዕን መስተን ጥራይ ጌርና ይንቁጸሮ፣ ናይ ምምላስ ዕድል ጌርና እውን ንርኣዮ። ክብሪ ንኣምላኽ ይኹን። ዕድል ይበና ኣሎ እግዚኣብሔር። ከምኡ እንድዩ ኣብ ቀዳማይ ዮሃንስ ምዕራፍ 1 ካብ 6 ክሳብ 7 ዘሎ ሲ እቲ ንሓዊ ዘይፍቅር ሰብ ኣብ ጸልማት እዩ ዘሎ ኢሉ። ስለዚ እግዚኣብሔር ካ ጸልማት ኣይኮነን፣ ኣብ ሕብረት የለን ማለት እዩ። ብዙሕ ነገር ክብሉና ይኽእሉ እዮም፣ ብዙሕ ሽጣራ ክቡና ይኽእሉ እዮም። It's okay። ድላይካ ክትገብር ትኽእል ኢኻ። ድላይካ ደይኮነስ ተሸጊርካ ድላይካ ግበር እሞ ድሕሪኡ እግዚኣብሔር እስታይ ክገብረልካ እዩ እንዳበልካ ብዙሕ ጓና ትምህርቲ ይተኣታቶ ስለ ዘሎ እዩ። ኣዝዩ ጓና ዝተኣታቶ ዘሎ ዋላ ፍትሕ ኖርማል ኮይኑ ኢሎም እዩ። ኣብ ኣመንቲ እየ ዝብለኩም። ረፎም መፍቲ ደገ ደሎ። ሕጂ ሓቂ ስለ ዝኾነ ድዮም ከምኡ ዝገብሩ ዘለዉ ተኢልኩም? ምኽንያት እዮም ፈጢሮም፣ ምስምስ እዮም ፈጢሮም። ኣብቲ ሓቂ ስለ ዘይተሰረቱ እዩ። ኣምላኽ ብርሃን ምዃኑ፣ ኣምላኽ ፍቕሪ ምዃኑ ሲ ወይ ኣምላኽ እዚ ዓለም እዚኣ ኣዒንቶም ዕዊሩሎም ኣሎ፣ ወይ ከዓ ምኽንያት ፈጢሮም ኣለዉ፣ ወይ ከዓ እግዚኣብሔር መሓሪ ኢሉ ኣሎ። እግዚኣብሔር ፍጹም ምዃኑ ንፈልጥ ኢና፣ ፈራዲ ምዃኑ ንፈልጥ ኢና። ብህይወት ከለና መሓሪ እዩ፣ ምስ ሞትና ግን ፍርዲ እዩ። ንሰብ ሓንሳእ ሞት ድሕሪኡ ሃሌሉያ። ስለዚ ኣይነሽካዕልል፣ ኣይንጠበር። ዘየፍቅር መንግስቲ ኣምላኽ ይኣቱ ድዩ ኢለ ክሓስብ ከሎ ኦረዲ ተዛሪብናሉ እንዲና። ቀሊል ኣይኮነን መቸም። ዝኾነ ደው ኢልካ ከምዚ ነገር ክትምጉት ወይ ክትዛረብ ትኾንካ ኣትሊስት ካብ ቃል እግዚኣብሔር ትፈልጦ ነገር ክህሉ ኣለዎ። እስኪ ሉቃስ ምዕራፍ 10:25 ንርአ። ወንጌል ሉቃስ ምዕራፍ 10:25። እንሆ ኸ ሓደ ፈላጢ ሕጊ መምህር ናይ ዘላለም ህይወት ምእንቲ ክወርስ እንታይ ክገብር ኢሉ ክፍትኖ ተንስአ። ንሱ ኸ ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብብ በሎ። ግርም እኳ እዩ። እንታይ ተጻሒፉ ኣሎ? ከመይ ተንብብ? ብጣዕሚ ገዳሲ እኮ እዩ። ሰብ እኮ ገልቢጡ ከንብብ ይኽእል እዩ። ቃል ኣምላኽ ዘየፍቅር ኣብ ጸልማት እዩ ዘሎ እንዳበለ እንድሕር ካልእ ነገር ይገብር ኣሎ ኮይኑ ገልቢጡ እዩ ኣንቢቡ ማለት እዩ። እንታይ ተንብብ ኢሉ? ጎይታ የሱስ ክርስቶስ ይባረኽ። ጎይታ ይባረኽ ኣሕዋተይ። ሕጂ እየ ደስ ተባህለሉ ዘለኹ ሓቂ ንምዝራብ። እንታይ ተጻሒፋ ኣላ? እንታይ ከተንብብ ኣለኻ? ኣገዳሲ እያ። ከም ዘለዋ ኣንብባ፣ መስትያት ግበራ። ስለዚ እንታይ ኢሉ? 27፣ ንሱ ኸ ንእግዚኣብሔር ኣምላኽካ ብምሉእ ልብኻ፣ ብኩሉ ነፍስኻን ብኩሉ ሓይልኻን ብኩሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ኮት እዩ ዝገብር ዘሎ እዚ ናይ ኣምላኽ እዚ ሕጊ ዝፈልጥ። ካበይ እዩ ዝጠቅስ ዘሎ? ካብ ዘዳግም እዩ ዝጠቅስ ዘሎ። ካብቲ ዕንቶይ ዘንበብናዮ ዘዳግም ምዕራፍ 6። ስለዚ ንእግዚኣብሔር ኣምላኽካ ብሓፈሻ ብኩሉ እንትናኻ ኣፍቅሮ፣ ንብጻይካ እውን ከምኣ ኢሉ ኣሎ። ጎይታ የሱስ እንታይ ኢልዎ? "ንስኻ ጽቡቕ መለስካ፣ ከምኡ ግበር እሞ ብህይወት ክትነብር ኢኻ" ኢሉ በሎ። ሕጂ እታ ርእስቲ እንታይ እያ ነይራ? እታ ናይ መጀመርያ ናይ ዘለኣለም ህይወት ክወርስ እንታይ ክገብር ኣለኒ ኢሉ እዩ ሓቲቱ። ባዕሉ እዩ ሽግር ኣምፅኡ። ስለዚ ምንም ብዘየማትእ መገዲ ጎይታ የሱስ ክርስቶስ ፍቕሪ ተጻሒፋ ኣላ። ንኣምላኽካን ንብጻይካን ምስ በለ ጽቡቕ ገበርካ ከምኣ ግበር ኢልዎ። ከምኣ ኣንብብ፣ ከምኣ ግበር። ክብሪ ንኣምላኽ። ስለዚ መንግስተ ሰማያት ክኣቱ እንድሕር ኮይኑ ሓደ ሰብ ከፍቅር ኣሎ። ባይ ዘ ወይ ፍቕሪ ዘየፍቅር ሰብ ኣብ መንግስቲ ኣምላኽ እንታይ ክገብር? ኣብ መንግስቲ ኣምላኽ እኮ ፍጹም ኢልና ኣለና። ዘይፍጹም ነገር ኣብኡ ኣሎ ድዩ? ዋላ ሎጂካሊ እሞ ንረኣዮ፣ ነጋጣጥሞ እሞ እግዚኣብሔር ፍጹም ኢልና ጀሚርና፣ ናይ ፍቕሪ ባህርያት ገሊጽና ኢና። እግዚኣብሔር ፍጹም ፍቕሪ ዘይኮነስ ዘየፍቅር ሰብሲ ኣብቲ መንግስቲ ኣምላኽ ክኣቱ እንታይ ክገብር? ዕግርግር ክገምጽእ? ክዘርግ? ግን መን እሞ ዕድል ክህቦ እዩ? ኣይእቶን እዩ። ሃሌሉያ፣ ክብሪ ንኣምላኽ ይኹን። ስለዚ ሕጂ እሞ እንታይ ንግበር እንድሕር ኢልና ኦልሬዲ ተዛሪብናዮ እንዲና። ቃል ኣምላኽ ንግበር፣ ቃል እቲ ዝተነበ ንግበር። ኣብ ሚልክያስ ምዕራፍ 3 ቁጽሪ 16፣ ሚልክያስ ምዕራፍ 3 ቁጽሪ 16፣ ልክዕ ከም ዮሃንስ 3:16 እያ። ደስ ዘብል ነገር። ሚልክያስ 3:16 ከምዚ ዝብል ኣሎ፣ ኣዝየ ዝፈትዋ ቃል ኣምላኽ እያ። ሽዑ እቶም ንእግዚኣብሔር ዝፈርሑ ነንሕድሕዶም ተዘራረቡ፣ እግዚኣብሔር ከኣ ጽን በለ፣ ሰምዖም እውን። ሃሌሉያ። ስለዚ ሽዑ እቶም ንእግዚኣብሔር ዝፈርሕ ሰብ ልቡ ዝተነቕፈ፣ ሕልኑ ዝተነቕፈ በዚ ቃል እግዚኣብሔር ኣምላኽ ማለት እዩ፣ ተኣኻኺቦም እቲ ታሪኽ ናይ ሚልክያስ እንድሕር ርኢና ግፍዕን መከራን ይገብሩ ስለ ዝነበሩ እዮም፣ ኣብ ልዕሊ ሰብ የውርዱ ስለ ዝነበሩ እዮም። ስለዚ ሕጂ ንእግዚኣብሔር ዝፈርሕ ሰብ ናብ እግዚኣብሔር ቃል ኣምላኽ እንታይ ይብል ኢሉ ይምርምር ማለት እዩ። ክብሪ ንኣምላኽ። እግዚኣብሔር ከ ናብ ኣምላኽ ዝፈርሕ ሰብ ጽን ይብል ይሰምዕ እዩ። ክብሪ ንኣምላኽ ይኹን። ሃሌሉያ። ግዜ እንድሕር ኣላትኒ ካልኣይቲ ናይ ፍቕሪ ነገር እየ ክዛረብ ጸኒሐ። ናብ ሓድነትን፣ ናብ ሕብረት ኣምላኽን ወዱ የሱስ ክርስቶስ ዘእተወና ዓብዪ ፍቕሪ፣ ናይ እግዚኣብሔር ስራሕን ናትና እጃምን ክንርኢ ጸኒሕና። ምስኣ ትኸይድ ከኣ፣ ግዜ እንድሕር ኣለኒ ኮይኑ ቅልጥፍ ቅልጥፍ እንዳበልኩ፣ ሃሌሉያ፣ ብዛዕባ እምነት ክዛረብ ይደሊ። ይሕጽር ኣቢለ። እምነት ከኣ ከም ፍቕሪ ናብ ጽድቂ ኣምላኽ እትእቱ መገዲ እያ። እንታይ እየ ዝብል ዘለኹ? ነቲ ፍቕሪ ኣምላኽ ክትቅበሎ እንድሕር ኮንካ መገዲ እያ። ክትኣምን ኣለካ። ስለዚ ኣብ ሕብረት ኣምላኽ ዘለዋ ክልተ ኮምፖነንት ወይ ከዓ ክልተ ነገራት ኢለ ዝሓስበን ዘለኹ፣ ፍቕሪ ኣላ ብዓብዩ ከተፍቅር ኣለካ ስለ ዝተፈቕርካ፣ ካልኣይ ከኣ እምነት ክህልወካ ኣለዎ። እቲ ኣቐዲምካ ከተምጽኣ ትኽእል ኢኻ፣ እቲ ኣቐዲምካ ትኽእል፣ ብዘየገድስ። ኣብቲ ዘንበብናዮ ምዕራፍ 17፣ ወንጌል ዮሃንስ ምዕራፍ 17 ቁጽሪ 20 እሞ ንርኣዮ ኣሕዋተይ። ጎይታ የሱስ ክርስቶስ ኣብ ጸሎቱ ዝተዛረቦ ማለት እዩ። እታ ናይ መጀመርያ ጥራይ ክሪኣ። ወንጌል ዮሃንስ ምዕራፍ 17 ቁጽሪ 20፣ ስለቶም ብቓሎም ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ ኢሉ። ስለ መን እየ ዝጽሊ ዘለኹ? ስለቶም ብኣይ ዝኣምኑ። ናብ ሕብረት ምእንታን ክኣትዉ እንታይ ክኾኑ ኣሎ? ይኣምኑ ስለ ዘለዉ እግዚኣብሔር ኣቦ ተቐበሎም እዩ ዝብል ዘሎ። ስለዚ እምነት ጽቡቕ ነገር እዩ። እምነት ጽድቂ እዩ። ባይ ዘ ወይ እምነት ኣምልኾ እዩ። እምነት ትዕግስትን ህድኣትን እዩ። እምነት ነቲ ተስፋ ትግበሮ ርግጽ ምግባር፣ ናይቲ ዘይረአ ኸ እንታይ እዩ? ምርዳእ እዩ። ብዓይንና ዘይንሪኦ ብመንፈስና ነስተባህሎ ነገር ኣሎ። እሱ ሕብረት ኣምላኽ ኢለ ኣለኹ እቲ ኣርእስትና። እዚ ነገር እዚ ርግጽ እዩ፣ ክውን እዩ ኢልና ንኣምነሉ ነገር እንታይ እዩ? እምነት እዩ። እምነት ጥበብ እዩ ኣሕዋተይ። ጥበብ ከኣ ፍርሃት ኣምላኽ እዩ። ጠቢብ ኣብ ርእሱ ኣዒንቲ ኣለዎ ይብል፣ እቲ ዓሻ ግና ኣብ ጸልማት እዩ ዘሎ ይብል። ጠቢብ ሰብ ኣብ ርእሱ የዒንቲ ኣለዎ ክብል ከሎ ዘስተባህሎ ዘስተውዕሎ ነገር ኣሎ ማለት እዩ። ብዛዕባ ዝመጽእ ነገር እንታይ ከም ዘሎስ የስተባህል እዩ ማለት እዩ። እምነት እዩ እዚ። እምነት ዘለዎ ሰብ ጥበበኛ እዩ። ብዙሕ ዓስቢ ኣብ ቅድሚኡ ከም ዘሎ ይፈልጥ ስለ ዝኾነ ብጥበብ እምነት ኣለዎ። ሃሌሉያ። ኣሳጊሩ ዝርኢ ማለት እዩ። ነዚ ሕጂ ዘሎ ደይኮነሲ በዚ ናይ ግብፂ ምሳሌ እንድሕር ሂበኩም ናይ እስራኤላውያን ምውፃእ ንሙሴ ዝሃቦ ተስፋ ጎይታና እግዚኣብሔር ኣምላኽ ኣሎ ምሽ? እቲ ኣብ ባርነት ዘሎ ህዝቢ ካብቲ ባርነት ወፂኡ ባሕሪ ተሳጊሩ፣ ዘይስገር ባሕሪ ተሳጊሩ፣ ምድረ በዳ እውን ሰጊሩ፣ ሰራዊት ነገስታት ስዒሩ ኣብታ መዓርን ፀባን እተውሕዝ ምድሪ ከም ዝኣቱ ሙሴ እምነት ኣላቶ። ንሕና እውን ነዚ ሕጂ ዘሎ ዓለም ኩነታትን ውግእን ወረ ውግእን ኩሉ ኩነታትን ኩሉ ዘሎ ሽግራትን ንእምነትና ዝፃረሮ ዘሎ ንሕብረትና ዝፃረሮ ዘሎ ኩሉ ተሳጊርና ናብ ናይ ዘለኣለማዊ ሕብረት ኣምላኽ ከም ንኣቱ እምነት ኣለና። ናይቲ ዘይረአ ርግፅ ምግባር እዩ። ክብሪ ንኣምላኽ ይኹን። ጳውሎስ ንጢሞቴዎስ ክጽሕፈሉ ከሎ ኣብ ቀዳማይ ጢሞቴዎስ ምዕራፍ 6 ቁጽሪ 12 ከምዚ ይብል፣ "ጽቡቕ ገድሊ እምነት ተጋደል፣ ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም እንታይ ግበራ? ሓዛ፣ ሓዛ፣ እምነትካ ሓዝ።" ንምንታይ? ንሳ እያ ነቲ ሕብረት እምነት ክውን ትገብሮ። ሕጂ ሓቢርና ኣለና። ስለዚ ቀጻልነት እዩ። ከም ፍቕሪ ከዓ እምነት እንታይ እያ? ቀጻሊት እያ። እምነት ትገብሮ ዘለኻ ምኽንያት ከዓ እንታይ? ተስፋ ኣለካ። ኣብ እግዚኣብሔር ኣብ ቤት ኣምላኽ ንዘለኣለም ክነብር እየ ኢሉ ዳዊት። ኣብ ቤት ኣምላኽ ንዘለኣለም ክነብር እየ ኢሉ ኣሎ። ምሕረቱን ሳህሉን ክኽተለኒ እዩ፣ ኣብ ቤት ኣምላኽካ ንዘለኣለም ክነብር እየ ይብል ኣሎ። እዚኣ እምነት ኣላቶ። ገጽ እግዚኣብሔር ክርኢ እዩ፣ እምነት ኣላቶ። ስለዚ ሕብረት እምነት ብዛዕባ ሕብረት እግዚኣብሔር ኣምላኽን ወዱ ኢየሱስ ክርስቶስ ክንብል ከለና ዓለም ዘይትርድኦ ንዓና ዝርድኣና ሓደ ነገር ኣሎ። እሱ ኸዓ ሕብረት እዩ። እዚ እምነት እዩ። ሃሌሉያ። ስለዚ እዛ እምነትካ እዚኣ ሓዛ፣ at any cost። ነቲ ብዙሕ ዝዓስቡ እምነትካ ኣይትደርብዮ። እምነት ከም ፍቕሪ እንድሕር ደዋ፣ ከምቲ ዝበልናዮ ናይ ፍቕሪ ኳሊቲ ስለ ዘለዋ፣ ከም ናይ ፍቕሪ ባህርያ ስለ ዘለዋ፣ እምነትካ እንድሕር ደው ኣቢልካ ትኣምን ነርካ፣ እንዳኸድካ፣ እንዳኸድካ ሎም መዓልቲ እንድሕር ገዲፍካዮ፣ ኣብ ሕብረት እምነት የለኻን። ኣብ ሕብረት እምነት ምንባር ደው ኣቢልካ ኣለኻ ማለት እዩ። ዘይኣምን ንእግዚኣብሔር ኣምላኽ ከስምሮ ኣይክእልን ይብል ቃል እግዚኣብሔር ኣምላኽ ናይ ኣሕዋተይ። ዘየስምሮ እሞ ከመይ ገይሩ ኣብ ሕብረቱ ክኣቱ? ስለዚ ክብሪ ንኣምላኽ ይኹን። ከምቲ ዝበልክዎ ብህይወት ስለ ዘለና ሕጂ እውን ናብ እምነት ሕብረት ክንምለስ፣ ናብ ፍልጠት ወዲ ኣምላኽ ክንኣቱ እግዚኣብሔር ይደልየና ኣሎ። ጎይታ የሱስ ክርስቶስ ፍቕሪ እዩ። ስለዚ ፍልጠት ኣምላኽ፣ ፍልጠት ወዲ ኣምላኽ ክበሃል ከሎ ፍቕሪ እዩ። እቲ ዝዓበየ መግለጺ እዩ። ሃሌሉያ። ስለዚ ቀልጢፍና ንመለስ፣ ኣብ እምነትና ንጽናዕ። ምኽንያት ከ ኣለዎ። እምነት ትስበር እያ፣ እምነት ትጎድል እያ፣ እምነት እውን ክትጠፍእ ስለ ትኽእል እያ። ቃል እግዚኣብሔር ይብለና ኣሎ። እምነትካ ተጥፊእኻ ኸ ምንም ዝተረፈካ ነገር የለን። ምንም ስቕ ኢልካ ኢኻ። እምነት ተጠፊኡ ምንም ነገር የለን፣ ሕብረት የለን። ምኽንያቱ እግዚኣብሔር ብዘይ እምነት ክሰምር ኣይክእልን እዩ፣ ኣይክእልን እዩ። እምነትካ ንኸይትጠፍእ እግዚኣብሔር ይሕግዝ እዩ። Of course እታ ዝጀመረት እምነት እውን ካብኡ እያ ብመጀመርያ እውን ብመሰረቱ ባዕልና ኣይኮንናን። ግና ባዕልኻ ትዕብያ ኢኻ። ቃል ኣምላኽ ኩሉ ክንዝርዝሮ ይንኽእል ኢና። ዓባይ እምነት፣ ንእሽተይ እምነት፣ ጎደሎ እምነት እንዳበለ ይገልጾ እዩ። ስለዚ የዕብያ መጀመርያ ትወሃበካ እያ። ንኩሉ እታ እምነትካ ብመስፈርቲ ንኩሉ ሰብ ተዋሂባታ እያ። ስለዚ ናይ ምዕባይ ግዴታ ኣለና። መጀመርያ እውን ብመሰረቱ እውን እምነት ምስ ተቐበልና ንእምነትና ዝፈታተን ነገር ኩነታት ስለ ዘለዎ እዩ ጽቡቕ ገድሊ ተጋደል ዝብል ዘሎ። ካብ ዝኾነ ይኹን ግዜ ንላዕሊ ኣሕዋተይ ኣብዚ ግዜ እዚ ኣብዚ ሰዓት እዚ ንእምነትና ዝፈታተን ነገራት ይኸውን ኣሎ። ፌራን ሕማምን ሞትን ይኸውን ኣሎ ብዛ ሰዓት እዚ። ፌራን ሕማምን ኣብ ሙሉእ ዓለም ዝዝረበሉ ዘሎ እዩ። ዘይምሱል መሲልና ማስክ ጌርና ንስሕቕ ዲና ዘለና፣ ንሓረቕ ዲና ዘለና ዘይንፍለጠሉ ኩነታት እዩ ዘሎ። እንታይ እቲ ሰብ ዲኖ ናይ እስራኤል ፕራይም ሚኒስተር እንታይ ኢሉ፣ ካብ መገደይ ምስ ግዜ ዳ ከየጥፍእ እምበር፣ እንታይ ኢሉ መሲልኩም? ኣብ ቤት ፍርዲ ተኸሲሱ ቀርብ ከሎሲ፣ ማስክ ገይሮም ስለ ዝቐርቡ ይመሓላለፈለይ ቆፀራ ኢሉ። እንታይ ተበልካሲ ማስክ ገይሩ እቲ ዝጠበቐኒ ዘሎሲ፣ እቶም ዝካትዑ ዘሎስ ይስሕቁ ድዮም ዘለዉ፣ እንታይ እዮም ዝገብሩ ዘለዉ ኣይፈልጥን እየ፣ ስምዒቶም ኣይርድኦምን እየ። ስምዒቱ ዘይርድኦ ከዓ እንታይ ክገብሮ ኢሉ። ክሳዕ ክንድዚ እኳ እዩ። እዚ ፌራ ዘምፅኦ እኳ እዩ። ቀሊል ነገር ኣይኮነን። ስለዚ ንእምነትና ዝፈታተን ኣሎ። ቃል እግዚኣብሔር ኣምላኽ ግን ጽቡቕ ገድሊ እምነት ተጋደል፣ ንእምነትካ ሓዛ። ነታ ኣብ ቅድሚ ብዙሓት ዝተኣመንካላ፣ ጽቡቕ ምእማን ዝተኣመንካላ እምነትካ ሓዛ ይብለና ኣሎ እግዚኣብሔር ኣምላኽ። ክረድኣና እዩ እግዚኣብሔር፣ ልብና ጥራይ ነዳሉ፣ ንጻዕሪ ኣይኮነን። ዝረድእ መንፈስ እግዚኣብሔር ኣምላኽ እዩ። ግን ሸለል ምባል ግን ይቐትል እዩ፣ የጥፊ እዩ፣ ካብ ሕብረት የጥፊ እዩ። ስለዚ ካብ ዝኾነ ግን ግዜ ንላዕሊ እዚ ነገር እዚ ይኸውን ኣሎ። ካልኣይ ደረጃ ከም ሃገር፣ ከም ብሕልፊ ከም ንሕና ከም ኤርትራውያን፣ ከም ኣፍሪቃውያን ነገር ብሕልፊ ኣብ ከባቢና ዝኸውን ዘሎ፣ ካልኣይ ንእምነትና ዝፈታተን ዘሎ፣ ብዙሕ ዘስተውዕሎ ዘለኹ፣ ኩላትና እውን ነስተውዕሎ፣ ኣነ ጥራይ ኣይኮንኩን። ውግእን ወረ ውግእን ይኸውን ኣሎ፣ ፖለቲካዊ ናዕቢ ይኸውን ኣሎ። እቲ ኣብ ደገ ዘሎ፣ እቲ ካብ እምነት ወፃኢ ዘሎ ግዲ የብለይን። ንምንታይ? ስርሑ እዩ። ፖሊስ እንታይ ሰሪሑ ደኣ ክበልዕ እዩ ዝበሃል ምሻ ኣሎ ዘረባ? ክኣስር ኣሎ። ስለዚ ስራሓ እያ ዘላ፣ ትቀታተል፣ ምቅትታል ገለ ባህርያ እዩ። እዚ መልእኽቲ ዮሃንስ ግን ንኣመንቲ እዩ። ጎይታ የሱስ ክርስቶስ ዝጸለየ ጸሎት ኣብ ምዕራፍ 17 እውን ንኣመንቲ እዩ፣ ነቶም ዝኣምኑ እዩ። ሃሌሉያ። ስለዚ ንዓና እዩ ዝምልከተና። ንምንታይ እዩ ተጻሒፉ? ንእምነትና ዝፈታተን ነገር ኩነታት ይኸውን ስለ ዘሎ እዩ። ውግእን ወረ ውግእን ኮይኑ ባህሪ እዩ። ውግእን ወረ ውግእን ይኸውን ኣሎ፣ ኣብ ዓለም ይኸውን ኣሎ። The point is፣ እቲ ነጥቢ ግን እንታይ እንድሕር ኢልና፣ ንዓና ይጸልወና ኣሎ። ይሕዋተይ፣ ንዓና ይጸልወና ኣሎ። እንድሕር ጸሊልና፣ እምነትና እንድሕር ኣጉዲሉ፣ ካብ እምነት እንድሕር ፈሊልና ኸዓ፣ ካብቲ ሕብረት ኣምላኽን ወዲ የሱስ ክርስቶስን ንጎድል ኣለና ማለት እዩ። ክብሪ ንኣምላኽ። ስለዚ ንጠንቀቕ። ንገብሮ ዘለና ምትእትታው ከም ለባማት ነቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንዳመርመርና ዳ ኢና ክንከይድ ዘለና እምበር፣ ኣሕዋተይ፣ ምስ ዝነፈሰ ንፋስ ክንነፍስ የብልናን። ምስ ዝነፈሰ ፖለቲካዊ ነውፂ፣ ምክፍፋልን ጎረባብትን ከምዝን፣ ሓንሳ ሓንሳ እኮ ይጨንቀኒ፣ ኣነ ናይ ብሓቂ የጨንቀኒ ዝብለኩም። ኣቤ ከምዚ እዩ፣ ስቶ ከምዚ እዩ፣ ስቶ ከምዚ እዩ፣ ከምዚ እዩ፣ ወንጌል ከምዚ እዩ ክትብል፣ ዘይቀልልን። ምድሓን መገዲ እኮ ኢየሱስ ክርስቶስ መገድን ሓቅን ህይወትን እዩ። እዛ ሕብረት እዚኣ እንድሕር ኣሚንካሲ ሕብረት ምስ እግዚኣብሔር ኣቦን ኣለክ፣ ወዱ ኢየሱስ ክርስቶስን ኣለካ፣ ኣብ ቤት እግዚኣብሔርካ ንዘላለም ዓሪፍካ ክትነብር ኢኻ ትብል እኮ ክትዛረብ ትኽእል ኢኻ። ግናኸ ዲያብሎስ እንታይ ሰሪሑ ይብላዕ? እንታይ ሰሪሑ ክበልዕ? ዲያብሎስ እንታይ ክገብር እዩ ዝመጽእ? ክሰርቕ፣ ክሓርድ፣ ከጥፍእ። ነቶም ኣብ ደገ ዘለዉ? ኖ፣ እሳቶም ዳ ትሑዛት እንድዮም። ንመን ዳ ክሰርቕ እኮ ካብ ዘይናትካ ኢኻ ትሰርቕ። ካብ ናይ ክርስቶስ ክሰርቕ፣ ካብቲ ኣካል ክርስቶስ ክሰርቕ እዩ ዝመጽእ ዘሎ። ስለዚ ንብረትናን ገንዘብናን ክሰርቀና ወይ መሬትና ዝመጽእ ከይመስለኩም። ባይ ዘ ወይ ንኣመንቲ እየ ዝብል ዘለኹ። ምኽንያቱ ሃገርና ኣብ ሰማይ ስለ ዝኾንና ብዛዕባ ኣብ መሬት፣ ኣብ ሰማይ ዘላ መሬት ንዛረብ። እዛ ማንም ክወስዳ ዘይክእል። ግናኸ ዲያብሎስ ኣብዚ ምድሪ ከለና ብምትላል ክሰርቀና፣ ብፖለቲካ ክሰርቀና፣ ብናይ ፍርሒ መንፈስ ኮቪድ ድዩ ካልእ ድዩ ፍርሒ መንፈስ እንዳገበረ ኣምላኽ ደኣካ ኣበሎ እንዳበለ እንዳፈራሕካ፣ ወይ ቃል እግዚኣብሔር ኣምላኽ ክሳዕ ሞት እሙን ኩን እንዳበለካ ከሎ፣ ናብቲ ሕብረት ክትኣቱሲ ክሳዕ ሞት ኢኻ እሙን ክትከውን ዘለካ። ከይድካ ከይድካ ተቋርጾ ማለት ኣይኮነን። ስለዚ ክሳዕ ሞት እሙን ክትከውን እንድሕር ኮንካ እምነትካ ክድልድል ኣለዎ ኣብ ኣምላኽ። ኣብ ጸግዒ እቲ ልዑል ዝሓድር ኣብ ጸላልቲ ኩሉ ዝኽእል ይነብር። እግዚኣብሔር ኩሉ ዝኽእል እዩ ኢልካስ ደው ክትብል ኣለካ። ንምንታይ ኣብ ናዕብን ኣብ ካልእ እንትኣቱ ኣለኻ? I don't know. Well, the good thing is ካብ ቃል እግዚኣብሔር ክንመሃር መጺና ኣለና። ክመሃር ዝደሊ ዘበለ ኩሉ ቃል እግዚኣብሔር ሕጂ እውን ክፉት እዩ። መንፈስ እግዚኣብሔር ቃሉ ገይሩ ክምህረና እዩ። ሃሌሉያ። እግዚኣብሔር ይባረኽ። ስለዚ ኣብ ጸግዕቲ ልዑል ኢና ዘለና፣ ኣብኡ ኸዓ ንንበር፣ ብእምነት ንንበር፣ ኣብኡ ብሓሳብና ንንበር፣ ብልብና ንንበር፣ ብኹሉ ነገርካ ስለ ዝብል። ዋላ ብሓይልኻ እዩ ዝብል፣ ሓይልኻ ኣብኡ ውዕሎ፣ ናብ ካልእ ኣይተውዕሎ። ካልእ ኣምላኽ የብልናን። ስለዚ ሰይጣን ክሰርቀና ዕድል ኣይንሃቦ። ነቲ ብዙሕ ዝዓስቡ መንፈሳዊ ሕብረትና ብናይ ዓለም ኩነታትን ሕማማትን ኣይንቐይሮ። ኣምላኽ ይመስገን። ትምህርቲ ስብከተይ ወዲኤ፣ ክብሪ ንኣምላኽ ይኹን። ኣብ መወዳእታ ዘቕርቦ ነገር ኣሎ፣ ዕድመ እዩ፣ ሕፅር ዝበለ። ነቶም ኣብ ደገ ዘለዉ፣ ንሕና ነቶም ብክርስቶስ እንኣምን፣ ነቶም ኣብ እምነት ጸኒዕና ዘለና፣ ብእምነትና ክንቅጽል፣ እንዳዓበየ ከዓ ክኸይድ፣ ኣብ ፍቕርን ተሰሪትና ክንዓቢ ተማሂርና ኣለና። ክብሪ ንኣምላኽ ይኹን። ብዝኾነ ይኹን ምኽንያት ከዓ ጎዲልና እንድሕር ኣለና፣ እግዚኣብሔር ዕድል ሂቡ ከዓ ሎሚ ረፍድኻ እግዚኣብሔር ኣምላኽ ከዓ ቃሉ ምሂርና ኣሎ። ክብሪ ንኣምላኽ ይኹን። ሕጂ ከዓ ናብዚ ሕብረት እዚ ዘይኣተው ብዙሕ መጓሰ ኣለዋኒ ይብል ጎይታ የሱስ ክርስቶስ። ኣብ ደገ ቁፅሪ ዘይብሎም እዩ። ንሕና ጥራይ ክንድሕን ኣይኮነን ሓሳብ ኣምላኽ፣ ዓለም ኩሉ ክድሕን እዩ ንወዱ በጃ ሂቡ። ስለዚ ኣብ ደገ ዘለኹም ብዝተፈላለየ ምኽንያት ነዚ ቃል ኣምላኽ ቅድሚ ሕጂ ዝሰማዕኹሞን ሕጂ እውን ትሰምዕዎ ዘለኹም ናይ እግዚኣብሔር ፃውዒት ኣሎ። ኣብ ዮሃንስ እንታይ ኢሉ? ሓጎስና ምእንታን ክንምላእ ኢሉ። ንስኻትኩም ከዓ ምሳና ሕብረት ክህልወኩም ቅዱስ ቅን እዩ። ንሕና እውን ከምቶም ቅዱሳን ናይ እምነት ኣቦታትና ከም እግዚኣብሔር ኣቦናን ከም ጎይታና የሱስ ክርስቶስን ንቐኒ ኢና። እቲ ቅንዕና ግን ምስ ምድሪ ዝራኸብ ነገር ኣይኮነን። ኣቱም ኣብ ደገ ዘለኹም ዛጊት ንጎይታና የሱስ ክርስቶስ ከም ግሊ መድሓን ኢኹም፣ ከም ናይ ውልቂ መድሓን ኢኹም። ንሱ መገድን ሓቅን ህይወትን ምዃኑ፣ መገዲ ኸዓ ናብ እግዚኣብሔር ንሱ ምዃኑ ክሳብ ሕጂ ብምሉእ ልብኹምን ብምሉእ ሓሳብኩምን ብዘለኩምን ዘይኣመንኩምን እግዚኣብሔር ዕድል ይሂበኩም ኣለኹም። እመን እሞ ንስኻን ቤትካን ክድሕን ኢኻ ይብል ኣሎ ቃል እግዚኣብሔር ኣምላኽ። ሃሌሉያ። ነቶም ዝተቐበልዎ ዘበሉ ብስሙ ንዝኣምኑ ውሉድ ኣምላኽ ክኾኑ መሰል ሃቦም ይብል። መሰል ውሉድ ኣምላኽ ክትከውን፣ ሕብረት ኣብ እግዚኣብሔር ኣምላኽ ክህልወካሲ ጎይታ የሱስ ክርስቶስ ብቓሉ ገይሩ ተዛሪቡ ኣሎ። ነቲ ዝኣምን ውሉድ ኣምላኽ ክትከውን ትኽእል ኢኻ። ሃሌሉያ። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃና ከንጽሃና እውን እሙንን ጻድቕን እዩ ይብል። ስለዚ ሓጢኣት ጌርና ንኸውን፣ በደል ጌርና ንኸውን፣ ብዙሕ ነገር ጌርና ኢና ኣብ ዓለም፣ ብዙሕ ተጨማሊቕና ንኸውን ኢና። ግና ኸ ኣብ እግዚኣብሔር ተስፋ ኣሎ። ፕሊስ፣ ቃል እግዚኣብሔር ግብረ መልሲ ምሃብ ኣገዳሲ እዩ። ስለዚ ከንጽሃና ይኽእል። ኣነ ሓጢኣተኛ እየ፣ በደለኛ እየ ዝበሃል ነገር የለን። ንኹሉ ሓጢኣትና ከንጽሃና ዝኽእል ብቑዕ ዝኾነ ደም ክርስቶስ የሱስ ኣሎ። ሓጺቡን ቀዲሱን ጽድቂ ኣምላኽ ዘልብስ፣ ውሉድ ኣምላኽ ዝገብር፣ ኣብ ሕብረት ኣምላኽ ዘእቱ ናይ እግዚኣብሔር ስራሕ እዩ። ናትና ነገር ነዚ ጻውዒት እዚ ምቕባል እዩ። ስለዚ ንጎይታ የሱስ ክርስቶስ ከም ግልን መድሓኒና ንበይኑ፣ ነቲ በይኑ ሓቂ፣ ነቲ በይኑ ህይወት፣ ነቲ በይኑ ኸ መገዲ ናብ እግዚኣብሔር ዝኾነ ክንቅበሎ ይግባአና እዩ። ወዓል ሕደር ብዘየብሉ ይሕዋተይ፣ ናብ ሕብረት ኣምላኽ እምበር ናብ ሃይማኖትን ናብ ጉጅለታትን ኣይኮነን። ናብ መንግስቲ ኣምላኽ፣ to the kingdom of God፣ ናብቲ ዓባይ መንግስቲ ኣምላኽ፣ ናብቲ ንዘለኣለም ጸኒዓ ትነብር ኢና እቲ ጻውዒ ዝቐርብ ዘሎ። ቃል ኣምላኽ እዩ ኸዓ ዝጽዋዓኩም ዘሎ፣ ንሕና ኣይኮንናን። ስለዚ ቃል እግዚኣብሔር ኣምላኽ ከም ዝብሎ ንሰብ ሓንሳእ እሞ ድሕሪኡ ፍርዲ ተሰሪዕዎ ኣሎ። እንተ በቲ እንተ በቲ ሰብ ክመውት እዩ። እንተ ብሕማም፣ እንተ ብውግእ፣ እንተ ብገለ፣ እንተ ብዝተፈላለየ ነገር ይመውት እዩ። Unfortunately ናይ ዓለም ነገር እሱ እዩ። ግና ኸ ቃል እግዚኣብሔር እንታይ ይብል ኣሎ? እቲ ብኣይ ዝኣምን እንተ ሞተ እኳ ብህይወት ክነብር ይብል ኣሎ። ክብሪ ንኣምላኽ። ዋላ እንተ ሞትካ ብህይወት ክትነብር ኢኻ። ክርስቶስ ትንሳኤ ሙታን ኣሰሮ ለሰይጣን ኣጋዞ ለኣዳም ይብል ምሽ ቃል እግዚኣብሔር። ንኣዳም ንሰብ የግዕዞ እዩ ካብ ሞት። ንሰይጣን ኣሲሩ ንሓጢኣትና ኣንጺሁ ናብቲ ናይ ሕብረቱ ዘእቱ እዩ። ስለዚ ሓንሳእ ሞት ድሕሪኡ ፍርዲ ስለ ዘሎ ቅድሚ ፍርዲ ምምጽኡ ነዚ ዕድመ እዚ ክንጽዋዕ ይግባአና እዩ። ብመሰረቱ ጎይታና የሱስ ክርስቶስ ኣብ መስቀል ዝወዓለ እውን ንሕና ኣብ ሞትን ፍርድን ከይንኣቱ እዩ። ስለዚ ጎይታ የሱስ ክርስቶስ ብቓሉ ገይሩ ይጽዋዓና ኣሎ። ብኡ ንዝኣምን ኣይፍረዶን ይብል ዮሃንስ 3:18። ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። ብስም ሓደ ወዲ ኣምላኽ፣ ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። ኩነኔ እዩ። ሃሌሉያ። ኣብ መወዳእታ ሮሜ ምዕራፍ 8 ቁጽሪ 1 እንታይ ይብል? እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። ይሕዋተይ፣ ንክርስቶስ የሱስ እንድሕር ተቐቢልካ፣ ድምፂ ሰይጣን ብዘየገድስ፣ ሓይሊ ሓጢኣት ብዘየገድስ፣ ክርስቶስ ከንጽሃናን ክቕበለናን እሙንን ጻድቕን እዩ። ስለዚ ብክርስቶስ እንድሕር ኮንካ ኩነኔ ዝበሃል የብልካን፣ ፍርዲ ኣምላኽ ዝበሃል የብልካን። ብህይወት ንዘለኣለም ኣብ ቤት ኣምላኽ ትነብር። ዳዊት እኮ ከምኡ ኢሉ፣ ከምቲ ዓንተወይ ዝበልናዮ፣ ብሓቂ ሳህልኻን ምሕረትካን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ንዘለኣለም ክነብር እየ ይብል ኣሎ። ምሕረትን ሳህልን እግዚኣብሔር ኣምላኽ ሕጂ ኣቨለብል ኮይኑ ኣሎ፣ ተዋሂብና ኣሎ። ክብሪ ንኣምላኽ። ስለዚ ንጠቐመሉ ይሕዋተይ፣ ኣብ ደገ ዘለኹም ክሳብ ሕጂ ምስ ጎይታና የሱስ ክርስቶስ ከም ግሊ መድሓኒኹም ንሱ በይኑ እየ ዝብል ዘለኹ፣ ኤክስክሉሲቭሊ ከምቲ ዝበልክዎ ምስቶም ስምረት ኣምላኽ ዘለዎም ኢሉና ኣብ ሉቃስ 2:12። ምስ ክርስቶስ የሱስ ሕብረት ንኽበር። ብዛዕባ ምውላድ ጎይታና የሱስ ክርስቶስ እቲ መልኣኽ እቶም ሰራዊትን ከምኡ እዮም ኢሎም፣ ምስቶም ስምረት ኣምላኽ ዘለዎም እዩ ሰላም ኣምላኽ ዘሎ። እዚ ምስ ክርስቶስ ንተዓረቕ፣ ሓሳብና ንጠርንፎ፣ ናብ ክርስቶስ ንእቶ። እግዚኣብሔር ከዓ ከብርሃልና እዩ። እግዚኣብሔር ከዓ ከብርሃልኩም እዩ ኣሕዋተይ። ስለ ቃሉ እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ሃሌሉያ። ኣመስጊንና ክንውድእ ኢና። ሃሌሉያ። ቅዱስን ህያውን ዝኾንካ እግዚኣብሔር ኣምላኽና፣ ጎይታናን መድሓኒናን፣ ንስኻ ብሓቂ ሰናይ ኢኻ፣ ሰናይ ድማ ትገብረልና ኣለኻ እሞ ተመስገን። ሰናይካ ስለ ዝበዝሓልና እንሆ ኣብ ሕብረትካን ኣብ ሕብረት ወድኻ የሱስ ክርስቶስ ኣቲና ስለ ዘለና ክብሪ ንበካ ኣለና እግዚኣብሔር ኣቦ። ካብ ቃልካ ተማሂርና፣ ቃልካ ሓቂ እዩ፣ ብቃልካ ቀድሶም ዝብል ኣሎ እሞ ብቃልካ ጌርካ ስለ ዝቐደስካና ተመስገን። ቃልካ ህይወትን መንፈስን ኣለዎ እሞ ብቃልካ ጌርካ ንእምሮና፣ ንሓሳብና፣ ንልብና፣ ንኹለንትናና ከነፍቅረካን ክንኣምነካን ምእንታን ብቃልካ ጌርካ በዚ ረፍዲ እዚ ስለ ዝባረኽካና ነመስግነካ ኣለና እግዚኣብሔር። ካባኻ ተማሂርና ኢና እሞ ሰላምና ብዙሕ እዩ፣ ሓድነትና ብዙሕ እዩ፣ ነገራትና ብዙሕ እዩ እሞ ተመስገን። ካብዚ ዝናወፅ ዓለም እግዚኣብሔር ኣምላኽ ስለ ዘሳገርካና፣ ንህይወትና ክረኽባ ኣብ ዘይክእል ኣብ ሰማይ ስለ ዘቐመጥካያ ተመስገን። እግዚኣብሔር ተባረኽ። ስለቶም ብሕጂ ዝመፁ ኸዓ፣ ብሕጂ ዝመፃ ኣባጊዕ ኣለዋኒ ዝበሎ ጎይታ የሱስ ክርስቶስ ከዓ ንጽሊ ኣለና። ነዚ ቃል ሓቅኻ፣ ነዚ ቃል ሓቂ እዚ ክቕበሉ ኣብ ልቦም ብመንፈስ ቅዱስ ብርሃንካ ክበርሃሎም ንጽሊ ኣለና። ብዘይ በኣይ ዋላ ሓንቲ ክትገብሩ ይትኽእሉን እዮም ዝብል ቃል ሓቂ ኣሎ እሞ እግዚኣብሔር ኣቦ መንፈስ ቅዱስ እንተዘየብርሂሎም እግዚኣብሔር ንጎይታ የሱስ ክርስቶስ መገድን ሓቅን ህይወትን ምዃኑ ክፈልጥዎ ኣይክእሉን እዮም። ናባኻ እውን ክመፁ ኣይክእሉን እዮም እሞ ናብ ሕብረት ክኣትዉ ኣይክእሉን እዮም እሞ ብመንፈስካ ከተብርሃሎም እጽሊ ኣለኹ። ኣብ ምድቃሶም፣ ኣብ ምኻዶም፣ ኣብ ምትስኦም፣ ኣብ ሓሚሞምዎ ዘለዉ፣ እግዚኣብሔር ኣቦ ኣብ መገሾም ከምቶም ሰብ ኤማሆስ ዝተጓነፍካዮም ብመንፈስካ ተጓነፎም ብሽም የሱስ። እግዚኣብሔር ብመንፈስካ ተጓነፎም። ብፍልጠት ኣይኮነን፣ ብመንፈስካ እዩ። ብሓይሊ ኣይኮነን፣ ብቅዱስ መንፈስካ እዩ። መንፈስካ ኣብርሃሎም እግዚኣብሔር ኣቦ። ብሽም የሱስ ክርስቶስ ብርሃን ዓለም ኢልካ ኢኻ ጎይታ የሱስ ክርስቶስ። እወ ብሓቂ ብርሃን ኢኻ እሞ ብርሃንካ ይብርሃሎም ብሽም የሱስ። ብርሃንካ ክበርሃሎም ንልምን ኣለና። ጽቡቕ ቅንኢ ንቐንእ ኣለና እግዚኣብሔር። ንሳቶም እውን ምሳና ሕብረት ክህልዎም፣ ንሳቶም እውን ሕብረት ምሳኻ ክህልዎም ብሽም የሱስ ክርስቶስ ብርሃንካ ብመንፈስ ቅዱስ ይብርሃሎም። ዲያብሎስ የዒንቶም ዘዐወሮም እግዚኣብሔር ኣቦ ነቲ መጋረጃ ሓጢኣት፣ ነቲ መጋረጃ ዲያብሎስ ክትቅንጥጦ ብሽም የሱስ እጽሊ ኣለኹ ኣቦየ። ብመንፈስካ ይቀንጠጥ። መጋረጃ ዘበለ ብሃይማኖት መገዲ ድዩ? ብዝተፈላለየ ምስምስ ድዩ? የዒንቶም ዘዐወረ ዘበለ ኩሉ ብክርስቶስ የሱስ ክትክፈት ይጽሊ ኣለኹ። ብሽም የሱስ ይከፈት። እግዚኣብሔር የብርሃልኩም። እግዚኣብሔር ምሕረቱ የብዝሓልኩም። እቲ ንዓና ዝመሓረ እግዚኣብሔር ምሕረቱ የብዝሓልኩም። እቲ ንዓና ዕድል ዝሃበ እግዚኣብሔር ዕድል ይሃብኩም። ሃሌሉያ። መንፈስ እግዚኣብሔር ምሳኹም ይኹም። ሃሌሉያ። እግዚኣብሔር ተመስገን። ስለ ቃልካ ንዓኻ ክብሪ ንህብ ኣለና። ካባኻ ዝመጸ ስለ ዝኾነ፣ ስለ ዝሃብካና ዕድልን ግዜን ከኣ ነመስግነካ ኣለና። ግዜ ናትካ እዩ፣ ዕድመ ናትካ እዩ። ዕድመ ስለ ዝወሰኽካና ተመስገን። ክብሪ ኩሉ ነቲ ዓብዪ ስምካ ይኹን፣ በቲ ተፍቅሮ ወድኻ ብኢየሱስ ክርስቶስ ስም፣ ኣሜን። ሃሌሉያ። እግዚኣብሔር።